Awesome Jewelry። እንታይ እዋንኩም ደኣ? ኣብዚ ቀረባ መዓልታት እኮ እየ ሒዘዮ። ኣሰራርሓና ስሉጥን ጽፉፍን እዩ። ዋው! ኣማን ብኣማን ኣውሳም ጁለሪ። ኣውሳም ጁለሪ፣ ቤት መሸጣ ወርቂ። ኣውሳም ጁለሪ ከም ወትሩ ዓማዊሉ ንምሕጓስ ብዓይነቱ ጽሩይን ብሉጽን ኣብ ሃገረ ኣሜሪካ ብናይ ላቦራቶሪ ምርመራ ሓሊፉ ብቕዓቱ ዝተረጋገጸ ወርቂ ቀሪብልኩም ኣሎ። መኽሰብና ዕግበት ዓማዊልና እዩ። ኣውሳም ጁለሪ ናብ መላእ ዓለም ንዓማዊሉ ብውሑስ ኣገባብ ንብረቶም ዘረክብ እሙን ትካል እዩ። ኣውሳም ጁለሪ፣ ደውሉልና፣ ብኣገልግሎትና ከም ትዓግቡ ኣይንጠራጠር። እንታይ ይስማዓኪ ነይሩ መጀመርታ ንዓኺ? ንነገሩ ደሰክፍ ነገር ኣይነበረንን። ምስ በዓል ቤተይ ኣብ ጎነይ ኮይኑ፣ ሓማተይ ብጎነይ፣ ብምዝንጋዕ ኣሕሊፍናዮ ደኣ እምበር፣ ማዕረ ክንደይ ኣብ ህይወት ሰብ ኣትዮም ናብራ ህይወት ይብትኑሲ፣ ካልኣይ ሳልሳይ ግዜ እኮ ሰብ ኣይክርእየሉን እዩ። ምኽንያቱ እዚ ሓሳዊ እዩ ዝብሎ። ውሑዳት ሰባት ሰሚዖሞ እሞ ደይ ንዓርቆም ኢሎም ክኣትውዎን ዓለም ምሉእ ሰሚዕዎ ክናዛሕንሲ ነቲ ዘለዎም ናይ ምርኻብ ካልኣይ ግዜ ናይ ምርድዳእ። ስለዚ ንጽቡቕ ይኹን ንሕማቕ ሰታሪ ሕብረተሰብ እዩ ዘለና። ሰታሪ ዝኾነ ሕብረተሰብ። ብዘይ ዝኾነ ነገር ሕጊ ኣይውጽኡን እዮም። ብዘይ ዝኾነ ነገር ኣይእዝዙን እዮም። ዝኾነ ጽብቕቲ ነገርስ ኣላታ። ብዙሕ ሰብ እሞ እንተ ኮይኖም ደኣ ሓቂ ድዩ ዝበሃል ዘሎ እዩ ክበሃል ቀንዩ። ሕጂ ብቓላትኪ እንታይ ክትብል ትደልዪ ኣብዚ ርእስቲ እዚ? ኣነ እዚ ቀዳማይ ነገር እዚ ሕማቕ ዘረባ እዚ ንፋስ ውሰዶ። ወይ እውን እዚ ወረ እዚ ሓቂ ኢሉ ዝኣመነ፣ ዝሰንበደ፣ ዝተገረመ ዘበለ፣ እዚ ሓሶት እዚ። ንስኺ ኣደ ሓንቲ ቆልዓ ኢኺ፣ ሳሚ እውን ከምኡ ካብ ካልእ ውላድ ኣለዎ። ሰብኣይ ኩሉ ግዜ ርእሲ ሰበይቲ እዩ። ሕጂ ርእሲ ሰበይቲ ኮይኑ ኣብ ርእሳ ክድይብ ክጭፍልቓ ዘይኮነሲ ርእሳ እዩ። እቲ ዝምእዘን ናብራሲ። መድሃኒተይ ኢኺ መድሃኒት ህይወተይ፣ መድሃኒተይ ህይወት፣ ፈውሲ ናይ ሕማመይ፣ መኣዛ ኾንክኒ ጣዕሚ ናይ ምንባር፣ መኣዝ ሒዘ ቀሊሰ መንገደይ። ኣሰርኪ ስዒበ፣ ኣሰርኪ ስዒበ፣ የለን ዝጎደለ፣ የለን ዝጎደለ። ኣሰርኪ ስዒበ፣ ኣይ ኣሰርኪ ስዒበ፣ የለን ዝጎደለ፣ የለን ዝጎደለ። ምቃል መሰንገለይ ናይ ቃላተይ፣ ንገድሊ ዝኾኖ ንባብየ። ምቃል መሰንገለይ ናይ ቃላተይ፣ ንገድሊ ዝኾኖ ንባብየ። ሕልሚ ኩለን ኢኺ ዝያዳይ፣ ዓለባ ኩለን ዝያዳይ፣ ክውሰድያ እዛ ልበይ። ሕልሚ ኩለን ኢኺ ዝያዳይ፣ ዓለባ ኩለን ዝያዳይ። ምዉቕ ሰላምታና ተቐበሉ። ኣብ ውሽጥና ወጻእን ኮንኩም መደባትና ትከታተሉ ዘለኹም ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ሰላም ክትህልዉ እንዳተመነና፣ ዘለናዮ ወቕቲ ኣብ ናይ ሓጎስ፣ ናይ ዕልልታ፣ ናይ ውራይ ወቕቲ ኢና ዘለና። ጥሪ ስለ ዝኾነ ኣብ ሰንበት ሰንበት ዝተፈላለየ መርዓታት እንዳተራእየ ዝኸይድ ዘሎ፣ ንኹላትኩም ኣብ ውሽጥና ወጻእን ትምርዓዉ ዘለኹም ርሑስ ጋማ እንዳበልና፣ ካብ ኣባላት ህድሞና ነባሪት እውን ኣብ ዝሓለፈ ግዜ ኣብ ቻነልና ከም ዝተዘርግሐ ከም ዝረኣኹሞ ክልተ ኣባላትና ኣብ መርዓ ኣብጺሕና ኔርና። ኤርምያስ በረኸት ከምኡ እውን ራሄል ተስፋይ ኣብ ዝተፈላለየ ግዜ ኣብ መዓልቱ ኣብ መርዓ በጺሖም ኣለዉ። ደጊምና ርሑስ ጋማ ክንብሎም ንደሊ። ኣብዚ ግዜ እዚ ናይ ሎማዓንቲ ናይ ክብሪ ጋሻ ጌርና ዓዲምናያ ዘለና ክብርቲ መሳርሕትና ብልቢ እንፈትዋ ናፊቕናያ እውን ዝነበርና ራሄል ተስፋይ ኢና ሒዝናልኩም መጺና ዘለና። ራሄላ ኣብ ናይ ሕጽኖት ግዜ ስለ ዝቐነየት ሕጂ እውን ናብ ስርሓ ክትምለስ ስለ ዝኾነ መርዓ ከመይ ነይሩ፣ ከምኡ እውን ሕጽኖት ከመይ ሓሊፉ ዝብሉ ነዝን ካልእን ዘጠቓልሉ ሕቶታት ክህልዉና እዮም። መደብና ጀሚርና ክሳብ ንዛዘም ምሳና ክትሓብሩ ብኽብሪ እንዳዓደምና ናብ ናይ ሎሚ መደብና ክነብለኩም ኢና። ራሄለይ። ሄላ ሓፍተይ። እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ወይዘሮ ራሄል። ዘንጢልክና ከይትብልኒ። እወ፣ ክብለካ ሓሲበ ነይረ። ቀልጢፍኪ ቀይርክያ። ከመይ ቀኒኺ? ኣምላኽ ይመስገን። ከመይ ኣለኺ? ጽቡቕ። ሄላ ሓፍተይ። 2026 ከመይ ተቐቢልክያ? 2026 ብፍሉይ እያ ተቐቢለያ። ምኽንያቱ እቲ ዝነበርክዎ ኩነታት መሊስካ፣ መቸስ ኣብ ህይወት ብሓፈሻ እቲ ዝነበርክዎ ኩነታትን ሕጂ ዘለኽዎን ነንበይኑ እዩ። ሕጂ በይነይ ኣብ ዝነበርኩሉ ግዜ 2026 ድማ ምስ ካልኣየይ ኣብ ህይወት ኣብ ናብራ ኣሃዱ ኢለ ዝጅምረላ ዘለኹ ግዜ እያ። ስለዚ ጥዕምቲ ኮይና ትስምዓኒ። ኣሜን ይግበረልና። ኣሜን ሄሪ። ከምኡ ትቐጽለልና። ኣሜን ኣሜን። መርዓኺ ኣብ ቻነልና ምስ ተዘርግሐ ኩሉ ሰብ ሰናይ ምንየቱ ርሑስ ጋማ ዝብል ፍቕሩ ዝገልጸልኪ ብዙሕ ሰብ እዩ ነይሩ። ናባኺ ዝደወለ፣ ናብ ናይ ህድሞና ነባሪት ኮመንታት ዝጸሓፈ፣ ብውልቂ ናባና ዝደወለና ኣዝዩ ብዙሕ ሰብ እዩ ነይሩ። በዚ ኣጋጣሚ እዚ ንኩሎም ተኸታተልትና የቐንየልና እንዳበልና ብናትኪ ብልሳንኪ ከዓ ክሰምዖ ቅድም ናብ ተኸታተልትና የቐንየለይ ክትብልዮሞ ናብ ሕቶታትና። ዓርከይ ዝበለጸ ማለት ሲ ሰብ ከምዚ ብሓጎስካ ክሕጎስ ክትሪኦ ከለኻ ኣዝዩ ደስ ዝብለካ፣ ምክንያቱ ብዙሕ ነገር ስለ ንርኢ ኣብ ከባቢና። ስለዚ ዝኸበርኩም ተኸታተልቲ፣ ኣብ ዝሓለፈ እዋን ከምቲ ዝተኸታተልኩሞ ናይ መርዓይ ጽምብል ንኹሉ ብጽቡቕ ገሊጽኩሞ ኢኹም እሞ ኣዝየ የመስግነኩም፣ የቐንየለይ፣ ክብረት ይሃበለይ። ከም ጸሎትኩም ድማ ከም ሰናይ ፍቓድ እግዚኣብሔር ድማ ሰላም ዘለዎ ሓዳር ክኾነለይ ከዓ ይምነ ማለት እዩ። ኣሜን ኣሜን ራሄል። የቐንየለይ። ግን ኣብ ዝሃለኹም ሃሊኹም ኩልኹም ሰላመይን ሰናየይን እትምነዩ ተዓዘብቲ ኣዝየ ዘመስግነኩም፣ የቐንየለይ፣ ክብረት ሃበለይ። ብፍላይ ነቶም ኣብዚ ኣብ ውሽጢ ሃገር ኮይኖም ምሳይ ካብ መጀመርታ ሕፀይ ክሳብ መወዳእታ ናይ መርዓይ ጽምብለይ ምሳይ ተሓጒሶም ንኹሉ ነገራት ድሉው ንክኸውን ዝገበሩ ውልቀ ሰባት፣ ቤተሰበይ፣ ኣዝማደይ፣ መሓዙተይ፣ መሳርሕተይ ከዓ ብሓፈሻ ንኩልኹም ከዓ የቐንየለይ፣ ክብረት ሃበለይ ከዓ ክብል ደሊ። ምክንያቱ ካብ መጀመርታ ስጋዕ መወዳእታ ምሳኻ ዝደክም ይበዝሕ። ስለዚ ብሓጎሰይ ምሕጓስኩም ኣዝየ እየ ዘመስግነኩም። ክብረት ሃበለይ፣ ኣብ ጸሎትኩም ከዓ ዘክሩኒ ክብል ደሊ። እረይ፣ ኣጆኺ ራሄለይ፣ ሰናይ ሓዳር ይግበረልኩም። ኣሜን ኣሜን። እግዚኣብሔር ኣምላኽ ንሓዳርኩም ይባርኮ። ኣሜን። መመሊስኩም ቆልዑ ትወስኹልና። ኣሜን። ሕራይ፣ መርዓ ከመይ ሓሊፉ ራሄለይ? ጽምብል ናይ መርዓ ከመይ ነይሩ? ንሕና ዝተኸታተልናዮ ኣብ ዝነበርና ባዕልና ርኢናዮ እንዲና። ብወገንኪ ከመይ ነይሩ ትብሊ? ገፊሑ ዶ ጸቢቡ ዶ ከምቲ ዝደለኽዮ ዶ ኮይኑልኪ? እዋይ ኣነ ሓቂ ዘረባ ተሓይሽ ከምኡ ክገፍሕ ኣይተጸብኹን። ሕጂ ዶ ክሕሱ ኮይነ ዋላ ምስ ጽጌ ኮይንና ምእክል ዝበለ ንዓና ምስ ኩሉ ክሳይና ሓሳባትና ክኸይድ ዝኽእል ውራይ ክኾነልና ኢና ሓሲብና። ግን ኣምላኽ ይመስገን ምስቲ ኩሉ ፈታዊ ዝበሃጎ ዝደለዮ ግዲ ኮይኑ ከዓ ግፍሕ ዝበለ ኮይኑ ማስ ካብቲ ዝሓሰብናዮ ንላዕሊ ኮይኑ ብዘይ ዝኾነ ኢንታ ከዓ ብሓጎስ ብደስታ ክሳብ መወዳእታ ከዓ ሓሊፉ ክሳብ እዛ ሰዓት እዚኣ ማለት እዩ። ናይ ሓጎስ ይቕጽል እዩ ዘሎ ክሳብ ሕጂ። እወ። እቲ ውራይ ራሄለይ ኣቐዲምና ንሕና እውን ከም ኖርማል ኣብ ንዘራረበሉ ዝነበርና ግዜ ጽብብ ዝበለ ብዝተፈላለየ ዘይድክም፣ ብፍላይ ከዓ ነቶም ስድራ ቤት ዘይድክም ምእክል ዝበለ መርዓ ክትደሊ ነይርክ ንስኺ። ኣብ መንጎኽን ኣብ መንጎ ጽጌን ከመይ ነይሩ? ንሳ ከተግብሖ ንስኺ ክተጽብዮ እንታይ ትበሃሃላ ነይርክን? ነይሩ ብዙሕ ማሲ ብዙሕ ዘይምርድዳእ እኳ ኣይኮነን፣ ግን ኣብ በቃ በዓል ፈልጥ ገለ ተባሂልና ንገድፎ ኣብ መደምደምታ ሓሳብ ከይበጻሕና ንገድፎ ግዜ ነይርና። ምክንያቱ ኣነ ከምታ ትፈልጥያ እዚኣ ምሳኽን ምስ መሓውስተይ ገለ መለ ይማኸር ይዕልል፣ በቃ ብቁርሲ ቁርሲ ክገብር እየ፣ እቲ ሰብ ኩሉ ይመፀኒ፣ እስኺ ከዓ ኣይትደኽምን እዚ ዘለኽዮ ሕማም፣ ምክንያቱ ትሓመም ከዓ ስለ ዝነበረ ጽጌ ሽዑ ምስ ዘለኽዮ ድኻምን ሕማምን ይኣኽለኒ ኣነ ገለ ብላ። ጽጌ ከዓ ኖ ሓንቲ ዓይነይ እንዲ ሓንቲ ስለ ዝኾንካ ካልኣይ ሳልሳይ ተዘለወካ እቲ ሓደ ብቁርሲ እቲ ሓደ ብዳስ ጌርካ ተፋንዎ፣ እቲ ሳልሳይ ከዓ ድሓን ዋዓ ዝወዲልካ ተፋንዎ ትኽእል ኢኻ ትብለኒ። ኣነ ግን ሓንቲ ዓይኒ እያ፣ ስለዚ እቲ ዓቕመይ ክገብር እየ ግድነት ገለ እያ ትብል ነይራ። መወዳእትኡ ሽዑኡ ክኸውን ከዓ ስለ ዘለዎ ኣብ መስመር ኣቲና ኩልና ከምታ ዝረኣኽያ ከዓ ክንዘልል ክንሕጎስ እምበር ቀኒና። ቀኒና እዩ። ኣዝዩ ጽቡቕ ውራይ ነይሩ። ናይ ብሓቂ። ኩሎም ስነ ጥበባውያን እውን ዝተሳተፍዎ ኣብ ማዕረጎም እውን ዝወዓልሉ፣ ብትኽክል። ኩሎም መሳርሕትና ኣብ ጎንኺ ዝወዓልሉ ኣዝዩ ጽቡቕ ድሙቕ ዝኾነ ብጣዕሚ። ውራይ እዩ ሓሊፉ። ጽጌ እሞ ከመይ ነይሩ ሓጎሳ? ሕማማ ረሲዓቶ ትነጥር እያ ነይራ። ረሲዓቶ። ርኢኺ እያ መቸስ ወላ እቲ ሰብ ከማን ተዓዚብዋ እዩ። ስቕ ደኣ ሕማም ዳ ሕማም ኣለን ትብል፣ ሕማም ዝበሃል የብልክን ይብልዋ ነይሮም። ካብ ደገ ዝድውሉ መተዓቢታ፣ መሓዙታ፣ መሳርሕታ ገለ መለ። ሓጎስ ግዲ ኮይኑ ከዓ በቃ ኩሉ ነገር እያ ረሲዓቶ። ኩሉ ድኻም ዝነበረ ቃንዛ ዘበለ ኩሉ ረሲዓቶ እያ በቃ። እንደገና እቲ ፈታዊኣ ምስ ረኣየት መሊሳ ትሕጎስ። ማዕረ ከምዚ ድዩ ሰብ ዝምንየለይ ዝሕጎሰለይ ገለ ገለ እንዳበለት ማሲ መግለጺ ኣይነበሮን ናይ ጽጌ ሓጎስ ክሳብ ሕጂ ማለት እዩ። ክሳብ እዛ ሰዓት እዚኣ በቃ። ሓጎስ ኣይወፀላን ዘሎ። ባህጊ ከዓ ስለ ዝነበራ ኣይወፀላን ዘሎ ስጋብ ሕጂ ታሕጓስ። ኣነ ኣብ ምንታይ እየ ዝዝክሮ፣ ኣብታ ናይ ቤተክርስትያን ቃል ኪዳን ክትኣስሩ እንከለኹም ኣብ ጥቓይ እንድያ ጠጠው ኢላ ነይራ፣ ነዊሕ ጠጠው ኢላ። ሕጂ ኣብ ክንዲ ንዓኹም ዝብል ንዓኣ ማራ ተሰኪፈ ይጥምታ ነይረ። ጽጌ ኮፍ በሊ ደሓን ኣኽለኪ ኢልያስ፣ ዋይ ሓቂ ክወረ ረድረድ እዩ ዝብለኒ ዘሎ ኢላት። ኣይተረድኣን ከም ኣይተረድኣን ንሳ፣ እወ። እቲ ሓጎስ ስለ ዝኾነ ግን ክገብሮ ኣለኒ ኢላ ኒሕ ጌራ ስለ ዝነበረት በቃ ኩሉ ብጽቡቅ እዩ ተወዲኡ። ወላዲት እንቋዕ ተሓጎሰት። እወ፣ ናይ ብሓቂ። ሽዑ የስተብህለላ ነይረ፣ እስኺ ኣብ ጎነይ ነርኪ፣ ኣብ ጎኒ ጽጌ። ኣብቲ ስእሊ ተሪእኽዮ፣ ሰሙ ከዓ ብድሕሪት ምርኩሳ ናይ ጽጌ ሒዛቶ ጠጠው ኢላ ነይራ። ምርኩስ ወላ ኣይሓዘትን፣ ጠጠው ኢላ። ምርኩሳ ሰምሃር ሒዛቶ ጠጠው ኢላስ። ትጥምታ እዛ ሰበይቲ ተኸይዳ እያ ጠጠው ኢላ ደላ ኢላ፣ ሞዮ ምርኩሳ ሒዛቶ ኣላ ንሳ። ግን ከምዚ ንብሎ ዘለና ናይ ሓጎስ ስለ ዝኾነ ወላ ሓደ ንወላ ሓደ እንደኾነ ሕማቕ ነገር ዝዘከረ ኣይነበረ። ድሓር ኮፍ ኢላ ማለት እዩ ከምቲ ዝበልክዮ። ጽቡቕ። ድሕሪኡ ደኣ ተጸሊእዋ ኣይኮን እምበር መርዓስ ልዕሊ ሰባ እያ ድኻም ጥራይ፣ ትነብር ነይራ። ድኻም፣ ድኻም። ምስቲ ዘለዋ። እንቋዕ ተሓጎሰት ግን ከምዚ ዝበልናዮ፣ ልዑል ባህጊ ዝነበሮ መርዓ እዩ ነይርዋ። እንቋዕ ተሓጎሰት። እንቋዕ ደስ በላ። ሓፍቲ እወ። ተሓጒሳ ክሳብ ሕጂ ይወፀን ዘላ። እስከ ናብ መሓዙትከ ክንመጽእ፣ ተራ መሓዙት ኣብ ምጽባቕ እቲ ውራይ ናብ ጽባቕ ናባኽን ከመይ እዩ ነይሩ? እዋይ፣ ተራ መሓዙት ሕጂ ኣብ ቅድሜኺ ስለ ዝኾነ ኣይኮንኩን ከምኡ ዝብል ዘለኹ። ግን መግለጺ የብሉን። ኣነ ናይ ብሓቂ ምሻሎ ከምዚ መሓዛ ደኣ ደይ ንነብሳ እያ ተመዓራሪ፣ መሓዛ ደኣ እንታይ ትዝክር ኮይና ገለ ከምኡ ኣይኮነን ናተይ። ናተይ ኣይኮነን። ሕጂ ኩሉ ሰብ፣ ኩሉ እቲ ድፈልጠኒ፣ ድሕጎሰለይ፣ ብውራየይ ድሕጎስ ገለ ኩሉ እንታይ ክንሕግዝ፣ እንታይ ክንገብር ብለኒ፣ ገሊኡ ባዕሉ ደድልዮ ነገር ገይሩ ይመጽእ፣ ገሊአን ማሲ መተዓቢተይ፣ መዛኖይ፣ ኩሉ ነገር ነትን ነትን ክፈሊ ኢለ ኣይኮንኩን። ብፍላይ ግን፣ ብፍላይ ናትኪ ተራ ብዓብዩ፣ ናይ ሰሙ ተራ፣ ሰምሃር፣ ናይ ግዴና ኸዓ ሰለስቲኽንሲ ሳልሰይቲ መሓዛ እወ፣ ኣብ ታሕቲ ኮይና ተሳስል ሳልሰይቲ ነበረት። ካልእ ክዳን ተኸዲና ነበረ። ማለት መሓዛ ነብሳ ተመዓራሪ በሃል ኣነ ኣይረኣኽዎን። ምክንያቱ ኣብ ነብሰይ ይኽን ውዒልክን። ሕጂ ንተዓዘብቲ እየ ከማን ከዕልሎም፣ ንዓኺ ይኮንኩን ከዕልለኪ። መርዓት በይና ኣይትግደፍን እያ ዝበሃል ኣብ መርዓ እየ ፈሊጠ። ኣይፈልጦን እየ ኣነ። ማሲ ተሰንያ ኢኻ ንመርዓት ገለ ግን በይንኻ ምዃንሲ ማዕረ ክንደይ ንሰብ የብሎስ ሰሙን ክተርፈኒ ከሎ ገለ ኣበይ ኣለኺ ይብላ ሰለስቲኤን፣ ሰለስቲኤን እየን ዝድውላ። ኣብ ከምዚ ኣለኹ፣ ኣብኣ ጽንሕና ከይትንቀሳቐሲ። ዋ፣ ክጠፍእ ድየ ደኣ? ጠፊኤ ድየ ኮይነ? ገለ እየ ድብላ ኣብ መንጎ። ሽዑ ሓዲኤን እያ ጥብ ትብል። ንዕናይ ናቱ ትደልዮ። ምሳይ ኣካይደን፣ ምሳይ ኮሊለን፣ ደድልየኒ ኩሉ ነገር ገይረን ቻው በሊ፣ ስራሕና ክንሰርሕ ኢለና ንኸዳ ሰለስቲኤን። ምስ ሙሉእ ስርሐን፣ ሄሉ ምስ ናይ ህድሞና ናይ ካልእ ስርሓ፣ ሰሙ ምስ ብዙሕ ስእልታታ፣ ምስ ቆልዑ፣ ምስ ናብራ፣ ምስ ገዛ፣ ምስ ኩሉ። መቸስ ጻዕዳ ዕዳ ኣለኪ ኣብ ሕቖኽን እየን ድብላኒ። ናይ ሰለስቲኽን ፍሉይ ዕዳ ኣለኒ ንኹሉ ሰብ እዩ። ኦፍ ኮርስ ግን ብፍላይ ከዓ ሕጂ ከይተሰከፍኩ ክዛረብ፣ ብፍላይ ናይዘን ሰለስተ ሰባት እዚአን ጻዕዳ ዕዳ ኣለኒ ብዝሕቆይ። ኣብ ሓጎሰን ኣብ ኩሉ ጽቡቕ ነገረን ጥራይ የውዕለኒ እየ ክብል ዝደሊ። ኣሜን፣ ኣሜን ራሄል። የላ ሓፍተይ። ተጌርና ጉብእክ እንድዩ። ኖ፣ ኖ፣ ኖ። እቲ መሓዛ ሕጂ እዩ እቲ ዓይነቱ ዝቕየር ዘሎ። እታ እሱ እዩ፣ መሓዛሲ፣ እሱ እዩ። ንክትጸባበቕ፣ ሜክኣፓ ክትገብር ክትብል ነታ መርዓት ኣጸምዋ ኣቢላታ ትውዕል ኮይኑ እወ፣ እምበር፣ እወ። እቲ ቀንዲ ትርጉም ናይ መሓዛስ ኣብ ጎና ኮንካ ንዓኣ ቀዳምነት ሂብካ ንሳ ከመይ ኢላ በልጺጋ ማዕሪጋ ትውዕል፣ ከመይ ኢላ ትውዕል። ማዕሪጋ ትውዕል እዩ። ኣባኽን ርእየዮ፣ እቲ ቀንዲ ብትኽክል ርእየዮ፣ ኣባኽን። ይግባእኪ ራሄል። ቴንክ ዩ ሄለ። ጎያይት እንዲኺ ንስኺ ኣብ ናይ ኩሉ ሰብ ጽቡቕ። ቴንክ ዩ ሄለ ማዕሪ። ጽቡቕ። ብሰንኪ መሓዛ ፕሪዌዲንግ ከይተሳእላ ድውዕላ ፈልጥ እየ። መሓዛ ሜክኣፕ ክትገብርስ መርዓት ተዳልያ ኮፍ ኢላ። ሕጂ ከምኡ ዘይምዃነይ ኣነ ዕድለኛ እየ። ቴንክ ዩ፣ የቐንየለይ። ኣብ ጽቡቕክን የውዕለኒ ጥራይ። ኣሜን፣ ኣሜን። እንታይ ጌርና? ግቡእኪ እዩ ራሄል። ቴንክ ዩ ናይ ብሓቂ ሄለ። ግቡእና ኢና ኸዓ ጌርና። እታ ቴንክ ዩ መሓዛ ማዕሪ። ክትገብሮ ዝግባኣ ኢና ጌርና። የቐንየለይ። ምስጋና ዘድልዮ ኣይኮነን። የቐንየለይ ናይ ኣሕዋት እዩ እዚ። እወ። ሕራይ፣ መርዓ ብኣዝዩ ምዕሩግ ኣገባብ ከምዚ ዝበልናዮ፣ ጽቡቕ እዩ ሓሊፉ። ማዕረ መርዓ ሕልፍ ምስ በለ ኸዓ ኣብ ሶሻል ሜድያ ዘይተዘረበ ዘረባታት ኣይነበረን። ብዙሕ ነገር። ኣብ ሕጽኖት ከለኺ እኳ ትርእዮ ነይርኪ እንዲኺ። ንስሕቕ ነይርና፣ ሓንሳእ ርኢናዮ ንስሕቕ ነይርና። እንታይ ይስማዓኪ ነይሩ መጀመርታ ንዓኺ? ኣነ ሓቂ ዘረባ ትሓይሽ፣ ወላ ኣብቲ ማሕበራዊ ሜድያ ኣብ ስራሕ ይሃሉ ደኣ እምበር ዘለኽዎ ስራሕ ሲ ኣብ ማሕበራዊ ሜድያ ድዝርጋሕ ስራሕ እዩ። ግን ክሳብ ክንድኡ ዲና ኣብ ሕማቕ ኣድሂብና ዘይንሰርሕ ኮይንና ብትኽክል ስለ ዘይሰርሕ ዝገዛ ኣብ ዘሎ ኩነታት፣ ኣብ ውልቀ ሰባት ህይወቶም እንዳኣተወ፣ ማሲ እቲ ጽቡቕ ጽቡቕ ነገራት ዝበሃል እየ ኣነ ኣብ ማሕበራዊ ሚድያ ከም ዝዝርጋሕ ዝርኢ ነይረ። ሕጂ ኣብ ነብሰይ ምስ በጽሐ ግን፣ ዋእ፣ ማዕረ ክንድዚ ድዩ ኣብ ሕማቕ ድዋፈር እቲ ሰብከ ክብል ጀሚረ። በቃ እንታይ ስለ ዝኾነ ከምዚ ይዋፈር? ንነገሩ ደሰክፍ ነገር ኣይነበረንን። ምስ በዓል ቤተይ ኣብ ጎነይ ኮይኑ፣ ሓማተይ ብጎነይ፣ ኩለን ኣሕዋቱ፣ በስ ስድራ ቤት ሙሉኣት ኮይንና ኢና ንስሕቕ ንሪኦ ነይርና። ብፍላይ ሓንቲ ነይራ ዝተዘርግሐት ስእሊ፣ ንራሄል ኣቦኣ ንራሕሲ ኣብ ሓማውቲ መኪና ሂቡ። ሳሚ ብዝጎነይ ኮይኑ፣ ኣበላ እታ መፍትሕ ኢሉለን። ኣይተቐበልኩዋን ኣነ። ኣነ ዘይረኣኹ፣ ኣበላ እታ መፍትሕ ደይረኣዩ ይዛረቡን እዮም እዚኦም። ኣምፅያ ጥራይ ሕጂ ስጋዕ ድኸይድ ክዝውራ ገለ ኢሉለኒ። ማዕረ ክንድኡ ኣብ ማሲ፣ ኣብ ህይወትናሲ ኣስጋኢ ኩነታት ስለ ዘይነበረና፣ ብምዝንጋዕ ኣሕሊፍናዮ ደኣ እምበር፣ ማዕረ ክንደይ ኣብ ህይወት ሰብ ኣትዮም ናብራ ህይወት ይብትኑሲ፣ ኣብ ከምዚ ምስ በጽሐ፣ ኣባይ ምስ በጽሐ፣ ኣብ ነብስኻ ፈትኖ እንድዩ ዝበሃል፣ ኣብ ነብሰይ ምስ በጽሐ ናይ ብሓቂ ርእየዮ። እንድዒ፣ ኣነ ነዚ ከምዝስ የለኹሉን እንተ ንብሎ ከማን፣ የለኹልካን፣ ንሕማቕ መዓልቲ የለኹልኩን ንበላ ትብሎሲ፣ ኣብ ከምዚ እውን ሕማቕ ነገር የለኹልክን እንተ ንብላ እዛ ህይወትናስ ጽቡቕ ነይሩ ክብል እየ ዝደሊ። ብዙሕ ነገር ተዘሪቡ፣ ብዙሕ ነገር ገለ፣ ግን ደሓን። ክሳብ ሕጂ ዝረብ ኣሎ። ይዝረብ ኣሎ። ኣይተወደአን። ጌና። ሕጽነት ወዲእኪ፣ ንስኺ ግን ዘረባታት ትቕጽል ኣሎ። ሕጽነት ወዲኣ ንሓዳር እየ ጀሚረ ኣለኹ፣ ገዛ ይፈለይ። ብፍላይ ኣብዛ ዝበልኪ ኣብታ ናይ መጀመርታስ፣ ዋላ እቲ ወዲ እውን ካበይ ከም ዝመጸ ስእሉሲ፣ መስኪናይ ካበይ እዮም ኣምፂኦም? ኣነ ኢለ እንደ ሽዑ ኣብዛ ጎኑ ከዓ ጎዝጉዝ ኣቢሎም በዚያ ጎኒ ገይሮሞ። ናይ AI ድኾነት ቆልዓ ኣብዚ ከመይ ዝበለት ጽብቕቲ። ኣነ ኢለ፣ ወይ ኣነ እዚ ወዲ ብናዳ ናብራ እንተልይዎ ስሒንዋ፣ ፋሕፋሕ ከብልዎ እዮም። እዛ ዝብል ኮይነ ነይረ። በቃ፣ ከምዛ ዝብላ የለኹልክን በላ ንሕማቕ መዓልቲ እዩ በቃ። እቲ ዝበዝሕ እኳ ከም ዝበልናዮ ኣድም ኣቢልና ሓጎሱ ዝገልጽ፣ ራሄል ተመሪዓ እንዳበሉ ኣብ ዝተፈላለየ ማሕበራዊ ሜድያ ዘለዎም ኣሕዋትና፣ ራሄል ተመሪዓ እንቋዕ ሓገሰኪ ማማ ጽገይ እንዳበሉ ጽቡቕ ምንዮቶም ዝገልጹ እዮም ነይሮም። ነይሮም። ሓደ ክልተ ግን ከምዚ ክትርኢ እንከለኻ ከዓ፣ እንጀርኦም ንምዕባይ ብዙሕ ነገራት ፈቲኖም። እሞ ከዓ ዘየለ ጫፍ ከይሓዝካ፣ ዛንታ ሙሉእ እዮም ፈጢሮም፣ ድርሰት ገይሮም እዮም ፈጢሮም። ወላ ሓንቲ ሓቅነት ዘይብሉ ነገር ገይሮም ሲ፣ ቁሩብ ነቶም ከምዚ ዝገብሩ ኣብ ናትኪ ጥራሕ ዘይኮነስ ኣብ ናይ መላእ ማለት እዩ ዘሎ ኣርቲስት ኣብ ኩሉ፣ ኣብ ኩሉ። እንታይ ክትብልዮም ትደሊ? እዋይ፣ ካብ ደየለ ወረ ፈጢርካ ሰብ ክሳዕ ህይወቱ ዝስእን፣ እንጀራ ምእራይሲ ከይተደረርካ ተተሓድር ይሓይሽ። ብትኽክል። ማለትሲ፣ እዛ ዝገብርዋ ዘለዉ ንኻልእ ወላ ሓንቲ ኣይኮነን፣ ንገንዘብ እዩ። ክዝርግሕዋ እንታ ስእሊ፣ ሳብስክራይበር ድዮም ክረኽቡ፣ ላይክ ድዩ ክበዝሓሎም፣ ኮመንት ድዩ ክህልዎም፣ ድኾነ ይኹን ነገርሲ ገንዘብ እዮም ክእትውላ። እታ ገንዘብ ኣትያ፣ እታ ዝበልዕዋ እንጀራ ግን ገንዘብ ሓራም እያ። እንጀራ ሓራም እያ ናይ ብሓቂ። ምክንያቱ ብህይወት ሰብ፣ ስጋ ሰብን ደም ሰብን እዮም ዝበልዑ ዘለዉ። ሳብ ክንድኡ ንህይወት ሰብ እንዳተፈታተንካ፣ ከምዚ ክሪኦ ከለኹ ናይ መሳርሕተይ ገለ መለ ቅድሚ ሕጂ፣ ዋይ፣ ክላ፣ ስቕ ኢሎም እዮም እዚኦም ገለ ብል ነይረ። ግን ኣብ ነፍስኻ ምስ መጸካ ግን ማዕረ ክንደይ ስምዒት ይስምዖም ከኣ ትሪኦ ኢኻ። ዋላ ዘየገድሰካ ደኣ ይኹን እምበር፣ ንፈለማ ግን የገርመካ፣ የሰንብደካ ገለ እዩ። ስለዚ ንምንታይ ትብል? ብጣዕሚ። ንምንታይ ዝብል እንታይ፣ ስለምንታይ ከምዚ ኮይኑ? ኣበይ ይፈልጠኒ? ብኸመይ ከምዚ ልዒሉ ገለ ትብል ኢኻ። ግን ስርሖም ኢሎም ድሓዝዎ ኣለዉ። በቃ ናይ ሰይጣን ስራሕሲ ስርሖም ኢሎም ዝሓዝዎ። ተውሳኹ ሰይጣን ሽሙ ወፂዎ ኣውፂናሉ እምበር ሎሚ ሰይጣን ኣይትረግሞን ኢኻ። ነቲ ሰብ ኢኻ ትረግም ሎሚ። ብሓቂ። ስለዚ የለኹልኩን በልዋ ነዛ መዓልቲ ደጊመ ደጋጊመ። ካብ ከምኡ ዓይነት ሕማቕ ነገራት ክእለዩሲ፣ ሓደ ዩቲበር ከዓ፣ ሓንቲ ሓሶት እንድሕር ዘርጊሑ እሞ ፈሽሉ፣ ካልኣይ ሳልሳይ ግዜ እኮ ሰብ ኣይክርእየሉን እዩ። ምክንያቱ እዚ ሓሳዊ እዩ ዝብሎ። እታ ሓቂ ኣብ ባይታ ዘላ እንተምፂኡ ግን፣ ኦ፣ እዚ ቀልጢፉ እዩ ሓቅነት ዘምፃልና ኢሉ ንኽሪኦ እቲ ሰብ እውን ይዕደም እዩ። ስለዚ እንጀርኦም እውን ባዕሎም እዮም ድዓፅዉ ደለዉ። ስለዚ ብናይ ዋጋ ናይ ሰብ፣ ብናይ ክብሪ ናይ ሰብ ዝመፅእ ብላዕሲ እንታይ ክኾኖም እዩ ኢኻ ትብል? ሓንቲ ትርጉም የብሉ። ፅቡቕ። ብተወሳኺ ኸ፣ እንታይ ኣሎ መስለኪ? ከምዚ ኣብ ንፋስ ዝኣተወ ጉዳይን ኣብ ንእሽተይ ነገር ዕፅው ዝበለ ጉዳይን ነንበይኑ እዩ። ዓለም ምሉእ ክሰምዖ ንነገራት ዳሕራይ ንኽዕረ ወላ ይኹን፣ ወላ ይኹን ቃ፣ ማሲ ኣብ ናተይ ኮይኑ ኣጋጢሙ ዘይኮነስ ኣብ ካልኦት ምሽ ትርኢ ኢኻ። ንኣብነት ክስቶ ምስ ክስቶ ተረሓሒቑ ተፈላልዩ ገለ ኢልካዮሲ፣ ውሑዳት ሰባት ሰሚዖሞ ሞደይ ንዓርቆም ኢሎም ክኣትውዎን ዓለም ምሉእ ሰሚዕዎ፣ ክናዛሕንሲ ነቲ ዘለዎም ናይ ምርኻብ ካልኣይ ግዜ ናይ ምርድዳእ መንፈስ ከማንሲ የግፍሖ እዩ መሊሱ፣ ኣየጽብቦን እዩ። ከም ባህሊ እውን ባህልና ኣይኮነን። ከም ሓቂ ክንሪኦ ከለና ኣብ ሕብረተሰብና ብፍላይ ንፈልጦ ኢና። ኣብ ሕብረተሰብና ጥራይ ዘይኮነ ከማን ኣብ ከባቢና ዘሎ ሕብረተሰብ ከማን ልሙድ ኣይኮነን እቲ ከምኡ ባህሪ። ወድን ጓልን፣ ኣቦን ወድን፣ ኣደን ጓልን ተባኢሶምሲ ሽማግለ ግብር ኣቢልካ ክልተስ ዕረቕ፣ ሰብ በሉ ከይሰምዖ፣ ሰብ ከይሰምዓና፣ ንፋስ ተወሲድዎ ንፋስ ከይኣትወና ትብል ኢኻ። ስለዚ ኣብ ሕብረተሰብና ልሙድ ኣይኮነን። እቲ ጽቡቕ ይኹን ሕማቕ ወረ ንምንዛሕሲ ቅኑዕ ኣይኮነን ኣብ ሕብረተሰብና ማለት እዩ። ብዙሕ ወላ ንጥዑም ነገር ከማን ኣቐዲምና ክንብሎ ጸኒሕና ኢና። ንጥዑም ነገር ከማን ትሽፍኖ ከሎ፣ ንኣብነት ጓል ተተሓጽያሲ ብጀካቶም ትብጻሕኩም ትበልዋ ተን ዝሰርሓ ኣንስቲ ገለ ተዘይኮይኑስ ወላ ትሕጸ ጓል ተተሓጽያ ጥራይ ዘይኮነሲ ክልተ መጻምዲ እንድዮም ዝኾኑ ዘለዉ። ትሕጸ ከማን ክሳዕ ዕለተ መርዓ ዝበጽሕሲ ኣይውረን እዩ፣ ነውሪ እዩ። ዕለተ መርዓ በጺሑ፣ ዕድመ ክዕደል ከሎ እዩ በሉ መርዓ ንገብር ኣለና ዝበሃል እምበር ኣይበሃልን እዩ። ስለዚ ንጽቡቕ ይኹን ንሕማቕ ሰታሪ ሕብረተሰብ እዩ ዘለና። ሰታሪ ዝኾነ ሕብረተሰብ። ኣብ ጽቡቕ ተዘይኮይኑ ኸዓ፣ ንኣብነት ጥንሲ። ጥንስስ ከብዳ ተፈሊጡ እያ ትፍለጥ ነብሰ ጾር እምበር፣ ተጠኒሱ ኣሎ ኢሉ ሰብሳ ኣይዛረብን ኣይውርን። እንተዘይኮይኑ ግን ክሳብ ክንድኡ ሰታሪ ሕብረተሰብ እዩ ዘለና። እቲ ምስታር ከኣ ንጽቡቕና ምዃኑ ከኣ ኣብ ኣዴታትናን ኣቦታትናን ርኢናዮ ኢና። ኣብ ወለዶታትናሲ እቲ ጽቡቕ ነገሩስ ስድራና ብዘይ ዝኾነ ነገር ኣይምስሉን እዮም፣ ብዘይ ዝኾነ ነገር ሕጊ ኣይውጽኡን እዮም፣ ብዘይ ዝኾነ ነገር ኣይእዝዙን እዮም። ዝኾነ ጽብቕቲ ነገርስ ኣላታ። ስለዚ ካብቲ ልቦንኦም ቁሩብ ውስድ ተነብስ ክንደይ ሰናይ ነይሩ። ክሳብ ሕጂ ግን ንሓምቕ ኣለና መስለኒ። ሰማይን ምድርን ዝወለዶና ዘለና። ሓሚቑ ኣሎ፣ ምስ ናቶም ንሓምቕ ኣለና። ኣተሓሳስባ ሰማይን ብጣዕሚ። ምድርን ኢና ዘለና። ብጣዕሚ። ነንዶ ከምዚ ክትብልዮ ዝጸናሕኪ እቲ ጽቡቕ ዝሽፍን ወይ እውን ዕቅብ ዘብል ሕብረተሰብን ባህልን ዘለናሲ፣ ሓሲኻ ዘየለ ነገር ከኣ እሞ ፈጢርካ ባዕልኻ ከምዚ እዩ ክትብል ንእንጀራኻ ክትብልሲ ኣዝዩ ብጣዕሚ። ከቢድ ነገር እዩ። ሓሲኻ ትዓርቕ ኢኻ። ተኾይኑ ከዓስ ሓሲኻ ትዓርቕ። ብጣዕሚ። ነንዶ ሓሲኻ ከተባእስ ከተባእስ። ሓሲኻ ትዓርቕ። ኣብ ቀረባ ዝጸንሐ ሰብሲ ከምዚ ገይሮምሲ ከባእሱ እውን ይኽእሉ እዮም። ምኽንያቱ ብዙሕ ነገር ስለ ዝበሃል። እዩ፣ ኣሎ። ብዙሕ ኣብ ነገራት ናብራ ስለ ዘሎ። ሓዳር ምናዳ ይኣትዉ እዮም። ብጣዕሚ። ኣብ ከምኡ የብጽዓና። ቁጥብ ክንብል ኣለና፣ እቶም ከምኡ ዝገብሩ ዩቱበራት እወ። ማለት እዩ። ኣዝዩ ብዙሕ ስራሓት እዩ ዘሎ። ከይሓስኻ ክብልዖ ዝኽእል ብዙሕ መደባት እዩ ዘሎ። ሓንጎልና ጥራሕ እዩ ክነስርሖ ዘለና እምበር፣ ጽዒርካ ዝብልዓሉሲ ብዙሕ። ኣይከም ሎምን። ኣብ ብዙሕ ነገራት ፈቲሽናስ ብዙሕ ነገራት ክንጽዕን ንኽእል ኢና እሞኒ ካብዚ ንቆጠብ ኢና ንብል ሓቂ እንደለ። ይህሉ ሓፍተይ። እዚ ኣርእስቲ ኣምጺዎ ዘሎ ራሄለይ ኣብቲ ናትኪ ብብዝሒ ኣብቲ ሶሻል ሜድያ ብዙሕ ነገራት ዝዝርጋሕ ስለ ዘሎ እንድዩ። ክሳብ ኣብዚ ግዜ እዚ እውን ሓዳርኪ ወጺኺ ክንስኺ ኣብዚ ቀረባ ግዜ ክስማዕ ዝቐነየ እውን ተፋቲሖም ዝብል ወረ መጺኡ። ናባኺ ብብዝሒ ተደዊልኪ፣ ናባና ብዙሕ፣ ንፈልጠኪ፣ ናብ ብዙሕ። ብዙሕ ሰብ እዋ እንተኾይኖም ደኣ ሓቂ ድዩ ዝበሃል ዘሎ እዩ ክበሃል ቀንዩ። ሕጂ ብቓላትኪ እንታይ ክትብሊ ትደልዪ ኣብዚ ርእስቲ እዚ? ኣነ እዚ ቀዳማይ ነገር እዚ ሕማቕ ዘረባ እዚ ንፋስ ውሰዶ። ኣሜን። ማለትሲ ሰይጣን ኣይስማዓዮ ክብል ኣይክእልን እየ ሎሚ። ካብቲ ሰይጣን ሰብ ገዲዱ። ነቲ ሰይጣንሲ ሰብ መኽሮ፣ ከምዚ ክፉእ ግበር ኢሉስ መኽሮ እቲ ሰብ። ሕጂ ሰይጣን ኣይስማዓዮ ይብልኒ ብሓቂ። ንፋስ ውሰዶ ጥራይ። ኣነ ደለኽዎ ኩነታት ቅድም ቀዳድም ብጣዕሚ ብዙሕ ሰብ ፈታዊኻ ብኸምኡ ኢኻ ትፈልጦ መስለኒ። ኣዝዩ ብዙሕ ሰብ ተሻቒሉ። ቤተሰበይ፣ የሕዋተይ፣ ኣዝማደይ፣ ኣዝማድ በዓል ቤተይ፣ ኣሕዋቱ፣ ደቂ ሓትነተ፣ ብዙሕ፣ ብዙሕ። ማስቲ ንዓና ፈተውትን ብህይወትና ሕጉሳትን ዝኾኑ ሰባትሲ ኣዝዮም ተሻቒሎም ደዊሎም። መሓዙት፣ መሳርሕቲ፣ ንጽጌ፣ ንዓይ ገለ፣ ንኹሉ። እንታይ እዮም ኮይኖም ገለ ክብሉ ጀሚሮም። ንሕና ሓቂ ዘረባ ተሓይሽ መጀመርታ ኣይሰማዕናዮን። ደሓር ዓርኩ ንሳሚ ደዊሉ፣ "ኣታ ሳሚ ዓርከይ፣ ራሄል ኣበየላ? ከመይ ቀኒኹም?" ገለ ኢልዎ። "ደሓን ኢና" ገለ ኢልዎ። እታ መልዓሊ ዘረባ ማለት ሕጂ። "ራሄል ከ?" ኢልዎ። "ራሄል ደኣ ተመሊሳ ገዛኣ ቀንያስ፣ ሕጂ ግን ሓዳርና ጀሚርና። መጺኣ እኳ ኣላ፣ ከራኸበካ ዶ?" ገለ ብሎ። "ኡፍ፣ ተመስገን" ይብል ሽዑስ። "ተኾንካ?" ገለ ኢልዎ ሳሚ። "ከምዝን ከምዝን እንድዮም ዘርጊሖምልኩም ዘለዉ፣ ንሕና ኸኣ ተሻቒልና። ኣነ ኸኣ ዓርከይ እዩ ሓወይ እሞ ከጣልልና ዓዲ ክድውል ኣለኒ ስለ ዝበልኩምስ ተኣኪብና ከለና ኢና ድውለልካ ደለኹ እሞ ኣቕሲንካና" ኢልዎ ሽዑ። ሽዑ ንሽዑ ሰንቢድና። ስለምንታይ ከምዚ ሓሲቦም ግን? በቲ ሓደ ወገን ከዓ ካልእ ክዛረቡ ከዓ ስለ ንሪኦም ዘለና ከዓ ንፋስ ኣይእተዎ ቤትና ወደይ፣ ስቕ በል፣ ጸሎት ንግበረሉ ኢልና፣ በቃ ብኸምኣ ሰሚዕናያ እታ ጉዳይ፣ ከምኡ ከም ዝረብረ። ደሓር ክድውለልና ጀሚሩ ሰብ። ከም ዝበሃል ኣሎ፣ ከም ዝበሃል ኣሎ። ኣታ ቅሰኑ፣ ቅሰኑ፣ ንሕና ሓዳር ኢና ጀሚርና፣ ማሲ ሓደ ምዉቕ ናብራ ህይወት ኢና ጀሚርና ዘለና እምበር፣ ኣጋጣሚ ከዓ ምልሶት ተመሊሰ ካብ ገዛይስ ንሓዳረይ ተመሊሰ ከዓ። ኣዕሪፈተን ዝነበራ ሓደ ሰሙን ሓዳረይ ተመሊሰ ንገዛይ ማለት እዩ። ሕጂ እቲ ዝነበርናዮ ህሞት ከማንሲ ናይ ሓጎስ፣ ናይ ደስታ፣ ተመሊሳ መርዓት ኣቤላ ገለ ትበሃለሉ ግዜ እምበር፣ ከምዚ ነዊሕ ከማን እኮ ይገበርና። ሕጂ ኢና 3 ወርሕና ንገብር ዘለና ንናብራ ማለት እዩ፣ ካብ ንምርዖ። ስለዚ ንኹሉ ብኣና ዝሽገር ወይ እውን ንዝወረ እዚ ሓቂ ኢሉ ዝኣመነ፣ ዝሰንበደ፣ ዝተገረመ ዘበለ፣ እዚ ሓሶት እዚ ማለት በቃ ካብ ምንታይ ከም ዝተላዕለ ይፈልጥ እየ፣ ግን ንቕኑዕ ነገር ቀይርዎ ነይሩ እንተዝኸውን ክንደይ ሰናይ ነይሩ። ቤት ኣምላኽ ቤት ውላድ ግበሮ ኢልኩም ጥራይ ጸሎት ግበሩልና ኣብ ዘለኹም ኮይንኩም። ስለዚ ኣዚና ኢና ነመስግን ከዓ ነቶም ኣዚኹም ዝተሸገርኩምልና ሰባት ከዓ ኣዚና ኢና ነመስግን። የቐንየልና ብሽመይን ብሽም በዓል ቤተይን ክብረት ሃበልና ክንብል ንደሊ። ራሄለይ፣ ከምዚ ክትብልዮ ዝጸናሕኪ፣ ነቲ ተዓዛባይ ንምድማቕ እንተዘይኮይኑ፣ ኣነ ንባዕለይ ኣብዚ ናይ ምልሶት ግዜ ኣብ ሓዳርኪ ፈሊኽሉ ዘለኺ ግዜ ግብጃ ጌርና ኣብ ገዛኹም ባዕልና ዝወዓልናዮ ስለ ዝኾነሲ፣ ኣይትሻቐሉ ደሓን። ራሄል ናብ ሓዳራ ተመሊሳ፣ ሙሉእ ሓዳራ እያ ጀሚራ ዘላ እሞኒ፣ ሓዳሮም ጀሚሮምሉ ዘለዉ ቤት ከዓ ቤት ኣብርሃምን ሳራን ይግበረሎም። ይፍረዩልና፣ ይጽገዩልና። ኣሜን። እቲ ጽቡቕ ምንዮትኩም ከዓ በዚ ኣጋጣሚ እዚ ኣብ ኮመንት ሴክሽን እንዳጸሓፍኩም ክትከዱ ትኽእሉ ኢኹም። ሳሚ ሎማዓንቲ ብዝተፈላለየ ምኽንያት ክመጽእ ኣይከኣለን። ግን ፍቓደኛ ተኾንኪ፣ ህዝቢ እውን ድረኣዮ ዝሰምዖ እንድዩ ሓቂ ዝመስሎ፣ ብኣፍካ ዝበልካዮ ገሊኡ ዘይክርድኦ ይኽእል እዩ። ሓቁ እዩ። ቴሌፎን ተደወልኩሉ ከመይ ይመስለኪ? ጸገም የለን። ከም ድላይኪ። ፍቓድ ድዩ? ቅድም ንመርዓት ክንሓትት። ኣጆ፣ ጸገም የለን። በቃ። ጸገም የለን፣ የላ ሓፍተይ። ክትድውልሉ ኣብ ገለ ስራሕ ትኽእሊ ደኣ ከይጸንሕ እምበር። ደሓን ዋላ ተዝጸኒሑ ከማን ንመንጎኪ። ፍትዋት ተኸታተልትና፣ ከምዚ ትርእዩኒ ዘለኹም ንሳሚ ክድውለሉ እየ። ሳሚ ራሄል ኢልኪ ካብ መዝጊብያ። እወ። እቲ ቬሎ እንዳመረጽና ገለ። ሄሎ። ሳሚ ሓወይ። ሃሎ፣ ሄሎ። ከመይ ቀኒኻ? እግዚኣብሔር ይመስገን። ደሓን ዶ ቀኒኺ? ጽቡቕ፣ ኣምላኽ ይመስገን። ከመይ ኣሎ ኩሉ ሰላም፣ ኣስመራ? ሰላም። ከመይ ኣሎ ደሓን ዕረፍቲ? ኩሉ ሰላም፣ ሰላም። እግዚኣብሔር ይመስገን። ከመይ ስራሕ ደሓን ዲኺ? ጽቡቕ፣ ኣምላኽ ይመስገን። ሰናይ። ሳፊና ጥራይ። ሓቅኻ፣ እወ፣ ምስ ስራሕ እንድየ ቢዚ ኮይነ። እወ፣ ምስ ስራሕ ገለ መለ፣ እወ፣ ከምኡ እንዳኢላትኒ። ሓቅኻ፣ ሳሚ ሓወይ። ኣብ ስእሊ እንዲና ዘለና፣ ናይ ራሄላ ስእሊ ኢና ንስእል ዘለና። እወ፣ እወ። ሎማዓንቲ ምሳና ዘይምውዓልካ ቅር እንዳበለና እዩ፣ ዝኾነ ግን ደሓን። እያ። እወ፣ ሓቂ። ኣብ ላይቭ ኣእትየካ ዘለኹ ይሰምዑኻ ኣለዉ ተኸታተልቲ። ኦኬ። ከመይ ሓሊፉ ሕጽኖት እሞ ሕጽር ኣቢልካ ቅድም? ኣንቲ ሕጽ ብጣዕሚ ጽቡቕ ሓሊፉ። በዚ ናህና እዚ ኩሉ ሰብ ፈጠረሉ። ብጣዕሚ ጽቡቕ። ኣሜን፣ ኣሜን፣ ጽቡቕ ሓሊፉ። ሳሚ ሓወይ። ኣብዚ ቀረባ ግዜ ከም ዝተዘርግሐ፣ ከም ዝረኣኹሞ፣ ከም ዝሰሓቕኩምሉ እውን ብሓንሳእ ኮንኩም፣ ተፋቲሖም ዝብል ወረ መጺኡ ቀንዩ እሞኒ፣ ራሄላ መሊሳትልና እንድያ። እቲ ሰብ ከዓ ጽቡቕ ገይሩ ክዓግብ መታን ብቓላትካ ኣሕጽር ኣቢልካ ሳሚ ሓወይ፣ ሶሪ፣ ኣብ ስራሕ ከይትህሉ፣ ኣሕጽር ኣቢልካ እንታይ ክትብሎ ትደሊ ነዚ ህዝቢ? እዚኦም ሳክት ስራሕ ዝሰኣን እዮም፣ እቶም ከምኡ ዝገብሩ። ንሕና ጽቡቕ ኢና ዘለና። ከም ናተይ ናይ ራክሲ ንኹሉ ሰብ ፈጠረሉ። ኣሜን። ሓቂ ዓለም የላ ሓፍተይ። ኣሜን፣ ኣሜን። ብጣዕሚ ጽቡቕ ኔርኪ ኢኺ፣ ስኽ ባዕልኺ ትፈልጢ ኢኺ። እወ። እቶም ከምኡ ኢሎም ሰብ ዘካፉ ዘለዉ ሳክት ስራሕ ዝሰኣን እዮም። እወ። እንተ ደኣ ስራሕ ዘይብልካ ኮንካ ከምኡ ኢኻ ትገብር። ወረ ክትገብር ኢኻ ትውዕሎ። እወ። ንሕና ኣምላኽ መስገን ከም ንዓይ ዝነዓሲ ንኹሉ ሰብ ፈጠረሉ። ኣሜን። ደቂ ዓለም። ኣሜን። ሕጽኖት እውን ጽቡቕ ሓሊፉ የለ። ሓፍቲ ከ ዝሓልፊ? ኣራይ። ብጣዕሚ ጽቡቕ ዝሓሸውየ። በቃ ደሓን ብቓላትካ ከረጋግጹ ስለ ዝደለኹ እንዴ። ግን ኣይኖ፣ ጽቡቕ ኣለኺ፣ ጽቡቕ ጌርኪ እምበር። ሕጂ ናይ ዕረፍቲ ግዜኻ ወዲእካ እውን እወ፣ ናብ ሕጂ ክኸይድ እየ። እወ፣ ቦታኻ ኢኻ ክኸይድ እየ። ትምለስ ዘለኻ? እወ፣ ናብ ዓዲ እንግሊዝ ክምለስ እየ፣ ረቡዕ ክምለስ እየ። ረቡዕ እያ ዘላ መገሻ። እወ፣ እወ፣ ረቡዕ ክምለስ እየ። መንገዲ ሰላም ይግበረልካ ሳሚ ሓወይ። ኣሜን፣ ኣሜን፣ የላ ሓፍተይ፣ ኣሜን። Thank you፣ በቃ፣ በዚ ኣጋጣሚ እዚ ከዓ ተመስግኖ ሰብ እንድሕር ደኣ ሃሊካ፣ ምስጋና ንዓኻ ክበካ እሞ ዘመስግኖ ደኣ ንኹሉ ሰብ ፈታዊ እየ የመስግኖ። ንሕጽኖት ጽቡቕ ነይሩ። እወ። ከምኡ በላይ፣ እ? ሕራይ፣ ይሰምዑኻ ኣለዉ። ኦኬ፣ ኦኬ፣ ላዕተይ። ሕራይ፣ ኦኬ። ሰምዓዊ፣ ሕራይ። ኦኬ፣ የቐንየልና። ኦኬ፣ ላዕተይ። Thank you። ሕራይ፣ ሕራይ፣ ዌልካም። ኦኬ፣ ቻው፣ see you። ቻው። ኣቲ ንፉዕ እዩ። ስቕ ኢልና ኣነ ኢና ደኣ ክንድዚ ክዛረብ ንበይኑ ክገብረሉ እየ ራሄለይ። እዚኣ በሊ፣ ኣይትሕሰብኒ። እታ በዓልቲ ከ ክልት ክላ ኣልጥፊ። በቃ ረቡዕ እንዲልኒ ዘሎ። ኣነ ደኣ ከምዚ ዕላል እኮ ዘይመስለኒ። ዋ፣ እዚኣ ደኣ እሞ ናይ በይኑ እንዲ ክገብረሉ እዚኣ። እዚኣ ኣይተድልኒ ትግባእ ኢኺ ነይርኪ ነይራ፣ ሎማዓንቲ ናይ ንስኺ። ብሓቂ። ብኻ በይኑ ዓዲመዮ። ስርሑ ከይነብክሮ ኢልና ኢና እምበር ትግብኦ ነይራ ሎማዓንቲ። ዝነበረቶ ስራሕ እወ፣ ርዱእ እንዲ ምስኣ እወ። ዝነበረቶ ስራሕ። ምስ ምብጋሱ ከዓ ኣነ እወ፣ ተሰኪፈ። ሸበድበድ ከዓ ይብል ስለ ፈሪሐ፣ ዘሎ ሓቂ እወ። ዘረባ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ክትከታተሉና ዝጸናሕኩም፣ ከምዚ ብድምፂ እውን ክትሰምዕዎ ዝጸናሕኩም ሰብኣይ ክብርቲ ሓፍትና ሳሙኤል ብቓላቱ ከምዚ ናትናስ ንኹሉ ይፍጠረሉ ይብለኩም ኣሎ። ንኹላቶም እቶም መርዓ ተዓጢቕኩም ዘሕለፍኩም፣ ከምኡውን እቶም ጽቡቕ ምንየትኩም ኣብ ኮመንት ሴክሽን ገዲፍኩም፣ ኣብ ናይ ህድሞና ነባሪት ጽቡቕ ምንየትኩም ዝገለጽኩም እውን ምስጋና ኣብጽሑለይ ክብለና ጸኒሑ እሞ የቐንየለይ ኢልኩም ኣሎ። ብልቢ እዩ ዘመስግነኩም። ንሕና እውን ብልቢ ኢና ነመስግኖም ነዞም ክልተ የሕዋትና። እግዚኣብሔር ኣምላኽ ክሳብ መወዳእታ ህይወቶም መባሊትን መቓርብትን ይግበሮም ኣሜን። እንዳበልና፣ ኣሜን። ድሕሪ ጸሎት። ዝሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። በሳጉማ ጋርኪ ሰጒመ እግሪ እግርኺ ስዒበ። ተኸዲነዮ ዘለኹ ክዳን ገይረ ማዕሪገ ንኽውዕል ንዝገበረትኒ ናይ ወትሩ ዓሚልና ዝኾነት ሮዛቤላ ሽፎን ዱባይ ብልቢ እየ ዘመስግና። ሮዝየ የቐንየልና። ኣብ ዝተፈላለየ ስርሓት ኣብ ንገብሮ፣ ብዘይ ዝኾነ ድሕርሕር ኣብቲ ዝደለናዮ ግዜ ዝተፈላለዩ ሽፎናት ስለ ዝሰድልና ብልቢ እየ ዘመስግነኪ። ተኸታተልትና እውን ከም ዝኣመሰለ ሽፎን፣ ብፍሉይ ስታይል ብፍሉይ ሕብሪ ክትክደና ምስ ትደልያ ኩሉ ግዜ ምርጫኽን ሮዛቤላ ሽፎን ዱባይ ይኹን ምርጫኽን። ራሄለይ እውን ንሮዚተይ፣ ኣነ ንሮዚተይ ካብ ምስጋና ንላዕሊ እዩ ብጣዕሚ። ርእየንኦ እንተኾይነ ናብ ሓማወቲ ኣብ ገለ ዝተኸደንኩ ክዳውንቲ ናይ መርዓይ እውን ሮዚተይ ኣዳልያትለይ። ሮዚ ሓፍተይ፣ thank you፣ ኣዝየ እየ ዘመስግነኪ። ኣብ ዝደለኹንኦ ግዜ፣ ብዝደለኹንኦ ዓቐን፣ ብዝደለኹንኦ ሕብሪ፣ ካልኣይ ግዜ እዚኣ ኮይናትኒ ብዘይብሉ መመኽነይታ ካብ ገዛኽን ኣትዩ ብባህታ ክትክደንኦ ትኽእላ ክዳን እያ ክትቀርበልክን ትኽእል። ስለዚ ምርጫኹም ኣብ ዝሃለኹም ጨንፈር ናይ ዓለም ሃሊኹም ሮዛቤላ ሽፎን ክኸውን ከኣ በዚ ኣጋጣሚ እዚ ንዕድም። በሊ ራሄለይ፣ ዘረባ ጥራሕ ይገብረኪ ከምቲ ንኻልኦት ሰብ ሓዳር ንገብሮም። ኣብዚኣ ኢደይ ከይትረኽበኒ። ኣብዚኣ ተዳልያትልኪ ዘላ ብሽም ህድሞና ነባሪት። ወይ ሄላ ሓፍተይ። ስእሊ ኣሸጊረኩም እንዲና። ኖ፣ እንታይ ሽግሩ? ግቡእና እንድዩ። በዚኣ በል ንግበራ። ትሕግዘና ምእንቲ። ኣሰይ። እንዴ ደኣ ክትጽብቕ እያ። ጽብቕቲ ዶ? ፈትሕያ? ብጣዕሚ። ኣብ ዝሓለፈ ግዜ ኣብታ ናይ ሕጽኖት ምስ ኣባላት ህድሞና ነባሪት ዝመጸናኪ ግዜ ስእሊ ኣይተማላእናን ኔርና። እወ። ኣብዚኣ ክልቴኹም ክትመጹ እንዲና ሓሲብና ኔርና፣ ሽዓ ክንበኩም ኢልና። ብኸምኡ ምኽንያት እዩ። ኦይ፣ ሽዑ እውን ግቡእ ናይ ኣሕዋት ጌርኩም ኢኹም በጊዕኩም ሒዝኩም መጺኹም። ምሳይ ውዒልኩም ተሓጒስኩም ኢኹም። ኣነ እውን ሕጉስቲ እየ ውዒለ። ኣብዚኣ ክገብረልኩም ራሄለ። ሕራይ ሄለ ሓፍተይ። ርሑስ ጋማ ግበረልኪ ካብ ህድሞና ነባሪት። ንኹሎ ኩላቶም ኣባላት ህድሞና ነባሪት። ኣዝያ ጽብቕቲ ስእሊ እዚኣ ናይ ክስታይ ዝተሳእልኩማ። ካብተን ንፈትወን ስእልታት ናይ መርዓ ዝነበረት ስእሊ እያ እዚኣ። ናይ ፕሪዌዲንግ ስእሊ ዝነበረ እዩ። ከምዚ ኣድማ ኣቢልና ዝበልናዮ ኣብታ ናይ ሕጽኖት ግዜ እዛ ስእሊ ሎማዓንቲ ክትከውን ስለ ዝደለናያ ኢና እምበር ሽዓ እያ ተዳልያ ነይራ። ሽዓ ተደልያ፣ ሽዓ ዓሺግና ኣቐሚጥናያ ኢና ነይርና። ሓቅኹም የላ ሓፍተይ። ሽዑ እውን ግቡእኩም ጌርኩም ኢኹም። ብድሕሪኡ እውን ተመላሊስኩም፣ ስሒቕና፣ ተጻዊትና፣ ተዘናጊዕናሉ ኢና ንሕጽኖት። ሓቂ ዘረባ ትሓይሽ ኣባላት ህድሞና ነባሪት ኣዝየ እየ ዘመስግነኩም። ክብረት ሃበለይ ኣሕዋተይ ማዕረይ። ኣብ ጸጽቡቕኩም የራኽበና። የቐንየልና ራሄለይ። ግቡእኪ እዩ፣ ግቡእ ናይ ኣሕዋት ኢና ጌርና ከምቲ ኩሉ ግዜ ንብሎ። ትሕዝቶኦም ሒዞም፣ በጊዖም ሒዞም፣ ኣማዕሪጎም ውዒሎም እዮም ኣብ ሕጽኖት። ብሓንሳእ ቀኒና ኢና ዳርጋ። ውዒልና እኳ ኣይኮንናን፣ ቀኒና ኢና። በቃ ፍቕርና እስቲ ናይ ብሓቂ ወይ ኣምላኽ እስኪ ከምዛ ዘለና የዳብረልና እስኪ። ኣይፈላልየና ጥራይ። እስከ ጉዳይ ሕጽኖት ኣልዒልና ካብ ሃለና፣ ሕጽኖት ከመይ ሓሊፉ? ክንደይ ደርሆ በሊዕኪ? ሕፅኖ። ፍርቁ እኳ ስኺ ክበሊዕኪ ባበልኒ። ዘይረአ ደኣ ኮይኑ ብነፍሰይ እምበር። ኣይ፣ ሌባ፣ ረቡዕን ዓርብን እንዳመጻእኺ ተኸኻቢልክና ነይርክስ። ኣብታ ግዜ ነዛ ሄለን ሳራየ፣ ነዛ ሄለን ረቡዕን ዓርብን ከይትመጽእ በልያ ስጋዕ ትብለኒ ኮይና። ናይ ኣጋጣሚ ከዓ ኣብአን ነጻ ይኸውን። ኣጋጣሚ ካብ ስራሕ ስለ ተዕርፍሉ ዝነበርክ ግዜ ይመስለኒ፣ ምስ ጊዱ። ረቡዕን ዓርብን ትመጻ ኣብኣ ሓምልኽን ሽሮኽን በሊዕክን ትኸዳ ነይርክን። በሊዕና ኖ፣ በሊዕና ሓቂ ዘረባ ፍርቁ እቲ ደርሆ ንሕና ኢና በሊዕናዮ። ከመይ ነይሩ ሕጽኖት፣ ወግዒ ናይ ሕጽኖት? ሕጽኖት ብሓፈሻ ጽቡቕ ነይሩ፣ የዕሪፍና። ማለትሲ ካብቲ ዝነበረና ድኻም፣ ኣነ ኸዓ ከምቲ ኣቐዲምኪ ትርእዮ ዝነበርኪ፣ ሓሳብ ድዩ በዚሕኒ ነይሩ፣ ኮለል ድዩ በዚሕኒ፣ ገለ ኩሉ ናይ ወዲ ናይ ጓል ገለ ትጎይ እንድሕር ኮንካ የኸብደካ። የዕሪፈ 2 ወርሒ ሙሉእ መሐንቀቕቲ ዝኾና ስድራ ኸዓ ረኺበ። ክብረ ይሃበን። ኣሜን፣ ኣሜን። ብጣዕሚ በቃ ሓንቂቐ ክሳብ መወዳእታ ስጋዕ ገዛይ ዝምለስ፣ ወላ ካብ ገዛይ ተመሊሰ ስጋብ ሕጂ ሓዳረይ ጀሚረ ኣለኹ። ገና ሕጽኖተይ ኣይወዳእኩን። ስጋዕ ሰብኣይኪ ዝኸይድ መርዓት ኢኺ ገለ እየን ዝብላኒ። እሰይ። ኣዝየን ገና ጥዑማት ስድራ እየን ከዓ በፂሐን ሓቂ ዘረባ። ብጣዕሚ። ኖንዶ ንዓኽስ ንዓና ነተን ኣብኡ ዝነበርና ከማን ኣዝየን ጥዑማት። ኣበይ ጠፊእክን እንተኾንክን ደንጒኽን ከምዚ ዘይትገብራ እየን ዝብላና ነይረን። ኣዝየን ጥዑማት ስድራ እየን በፂሐን ራሄለ። ከምዚ ናትኪ ንኹሉ ሓቂ ዘረባ። ኣሜን። ከም ናተይ ንኹሉ። ሕጂ ኣብ ሓፂር እዋን ከመይ ገይራ ከምኡ ትብላ ኣላ ከይብሉኒ፣ ግን ፍሉጥ እዩ። ማሲ ንዘለኣለም ክሳብ ሓንሳእ ዘለናስ እሱ እዩ እቲ ህይወት። እቲ ዝሪኦ ዘለኹ ባህሪሲ ናይ ሰብስ ኣብ ገለ እዋን ምናልባት ስሕቀካ እዛ የብለካ ኸውን፣ ግን እታ ባህሪኡ ኣይተተርፍን እያ። ኣነ ግን ኣብዛ ውሽጢ 3 ወርሒ ወላ ሓንቲ ትቕየር ባህሪ ረኣኹን ኣብታ ገዛ ዘለኹ። ወላ ካብ በዓል ቤተይ ጀሚርካ፣ ካብ ሓማተይ፣ ኩለን ሓማተይ፣ ኣሕዋቱ ንሳሚ፣ ኣወዳት ይኹኑ ኣዋልድ፣ ኩሎም ኣብዚ ዘለዉ፣ ኣብ ደገ ዘለዉ እንዳደወሉ፣ መቸስ፣ ኣምላኽ እስኪ ነተን ተሪፈን ዘለዋ ንኣሽቱ ኣሕዋትናስ ከምዞም ናተይ ስድራ ፍጠረለን። ኣሜን፣ ኣሜን ራሄለይ። ንሳተን ማዕረ ክንደይ ጥዑማት ምዃነን ብቓላት ክትገልጽ ጸኒሕኪ፣ ንሕና እውን ስለ ዝነበርና እውን፣ ብኣፈይ ክምስክሮ ዝጸናሕኩ እዩ። ርክብካ ሓንቲ ጓል ኣንስተይቲ ናብ በዓል ቤታ ምስ ከደት ናብ ካልእ ስድራ እያ ትኣቱ ዘላ፣ ናብ ሓድሽ ፋሚሊ እያ ትመጽእ ዘላ። ሓድሽ ህይወት። ከመይ ይኸውን ዘለዋ ምስ ሓማታ፣ ምስ ነዓዕልታ? ከመይ ገይራ እያ ምስኣተን ክትቃረብ ዘለዋ? ጥቡቕ ዝኾነ ዝምድና ቀልጢፋስ ከመይ ገይራ እያ ክትምስርት ዘለዋ? እዋይ፣ ሕጂ፣ ካብ ተመክሮታት እየ ኣነ ክዛረበኪ። ወይ እውን ዝመስለኪ ሓሳባት፣ ዝመስለኒ ሓሳባት፣ እወ፣ ክኸውን ኣለዎ ኢለ ዝሓስቦ ነገራት እየ ክነግረኪ እምበር፣ እቲ ህይወት ስለ ኣንዊሐ ዝጀመርኩ ወይ ስለ ዝፈተንኩዎ ኣይኮንኩን ዝዛረብ ዘለኹ። ግን፣ ጠባይካ እኮ እዩ ዘንብረካ ኣብ ሓደ ገዛ። ማለትሲ፣ እንዳ ሓሞይ ኢልኪ ተሓሲብክየን፣ ክትፈርሕየን ዲኺ፣ ክትሽቑረርለን ዲኺ፣ ወይ ክትሕይልየን ዲኺ ክትፍትኒ ምእንቲ ከይሕይላ ክንሰን፣ ጠባይካ እዩ ሓደ ገዛ ዘንብረካ። ማለትሲ፣ ክትሽቑረር ዲኻ፣ ሓማውትን ንዓዕልትን ኢልካ ከምቲ ኣብ ካልእ ገዛ ክትነብሮ ትኽእል፣ ቀይርካ ዲኻ ባህሪ ክትነብር፣ ወላ ከይሕይላኻ ክትብል ክትሕይለን ዲኻ ገለ ክትብል እዩ ድመጽእ እቲ ኮንፍሊክት ወይ እቲ ሽግር። ከምታ ባህሪኻ፣ ከም ኣዴኻ፣ ከም ሓፍትኻ ርኢኻ እንተኽቢርካየን ከኽብራኻ እየን፣ እንተሕሲርካየን ከኣ ከሕስራኻ እየን። ማለትሲ፣ ከም ኣነ ናይ ብሓቂ እየ ዝብለኪ ዘለኹ፣ ከም ባህርኻ እየን ዝኸዳ። ንሕና ኸኣ፣ ምናልባት፣ ኣነ፣ ሓዳር ገይረ ናብ ካልእ ስድራ ምስ ከድኩ፣ እዋይ እታ ሓማተይ፣ እዋይ እታ ንዕልተይ ገለ ክብል እኽእል እየ። ግን ከም ባህረይ እየን ዝኸዳ እንደለዋ። ኣነ ኸኣ ነታ ሰይቲ ሓወይ ከማይ። ኣንስቲ ኣሕዋትና ኣለዋ እንዶ። ይመጻና እኮ እየን ንገዛና ኣንስቲ ኣሕዋት ኮይነ። ምክንያቱ ኣወዳት ኣሕዋት እውን ኣለውና። እሰን ከኣ ልክዕ ከምታ ባህሪና ንዓና ተመሳሲለን ድሕር ከይደን ከኣ ንፈትወን። ማስ ካብ ጎንናስ ኣይንፈልየን። ፍጹም ኣይንፈልየንን። ካብ ሰይቲ ሓውና፣ እሱ እኳ እዩ ሰብኣይ ሓፍትና ክንብል ቀለና ነቲ ወዲ። ማዕረ ክንዱ ቅርበት ነቕርብ ማለት እዩ። ብሓቂ። ስለዚ፣ ከም ባህሪኻ፣ ከም ጠባይካ እንተኽቢርካየን እንተኼድካየን እየን፣ ጥዑማት። ንዕልቲ ጥዕምቲ ይበሃል ኣብ ገዛና። ኣብ ገዛና፣ ጽጌ ምስ ሰይተኮይ ገለ ኮይነን፣ ንዕልቲ ጥዕምቲ፣ ሰይቲ ሓዊ ብርኽቲ እየን ዝበሃላ። ናይ ብሓቂ እየን ከኣ ከምኡ፣ ናይ ብሓቂ። እወ። ሰይቲ ሓዊ ብርኽቲ፣ ንዕልቲ ጥዕምቲ እየን ዝበሃላ። ሕጂ እቲ ዘሎ ኣባህላ፣ ባዕልኻ ኢኻ ትቕይሮ ኣብ ናብራኻ። ብሓቂ። ኣነስ ኣደይ መዓረይ ኢለ እንተሓቒፈያስ፣ እንታይ ኮይና ጓለይ ኢላ ዘይትሓቕፈኒ? እንታይ ስለ ዝኾነት? ወዳ ወዳ እዩ። ወዳ ኸኣ ናብራ ክገብረላ እያ ትደሊ። ኣነ እዛ ሰበይቲ እዚኣ እንተ ኢለያ ግን፣ እዛ መርዓት እዚኣ ኸኣ ትብለኒ ሓቃ እያ ኸኣ። እታ ዝሃብክያ ትመልሰልካ። ኢድካ እያ ትመልሰልካ። ብሓቂ። ኣነ ንሓማተይ እሾኽ ተኾይነ፣ እታ ሰይቲ ወደይ ከኣ ንዓይ ዳንዴር ትኾነኒ። ኢድካ ኣትጸንሓካ ኣብ መንገድኻ ኣብ ገዛኻ። ስለዚ ኣቲ መርዓ ጽባሕ ትኾነ ሓማት እንዲ ድበሃል ኣብ ስድራና ኣብ ሕብረተሰብና። ኣነ ንሓማተይ ተለምሊመላ ሰይቲ ወደይ ከኣ ትልምልመለይ ጽባሕ። ንዕልተይ ተሓቂፈያ ሓፍቲ ትኾነኒ። ኣነ ሕጂ ኣሕዋት የብለይን ምሽ ማሲ ብስጋ ኣለውኒ። እኹላት ሑጻ ባሕሪ ዝኾኑ ኣሕዋት ኣለውኒ ብዙሓት ማለት እየ። ደቂ ሓትነይ ደቂ ሓወቦይ ገለ መለ ምሳይ ዝዓበዩ ዘይፍለዩ ካባይ። ግን ወላ ከምኡ ኮይኑ ከዓ ነታ ንዕልተይ ኢለ ድሕዛ ዘለኹ ሓማተይ ክንዲ ጽገ ቅያር ኢለ ድሕዛ ዘለኹ ከዓ ኣደይ ተይልያ ጓለይ ክትብል ሓፍቲ ይብለይን ኣነ ሓፍቲ ክትኮነኒ እያ ንዕልተይ ተይለ ሓፍቲ ክትኮነኒ እያ ብርግጽ። ቀዳማይ ነገር ድዘራእካ ኢኻ ትዓጽድ፣ ካልኣይ ነገር ከዓ ዝኾንካዮ እዩ ዝምለሰካ። ኣነ ገጸይ እንድሕር ኣሲረላ ክትኣስረለይ እያ። እንታይ ስለ ዝኾነ ደኣ እሞ ንሳ ክብንብን ክትብለኒ ኣነ ንግስቲ ክኾነላ ኣብ ገዛኣ ኮይነ ደኣ እንታይ ኮይና ደኣ ኣላ ክብን ኣይትብለንን እያ። ኣነ እንተፈትያ እንተሓቂፈያ እንተኽቢረያ ከዓ ተኽብረኒ። ስለዚ እዚ ክኸውን ኣለዎ ኣብ መንጎ ዝምድና እዩ ዝበሃል ኢለ እየ ድኣምን ኣነ። ብቐደመይ ከዓ እንታይ ምዃነይ ከዓ ወይ ሓማትካ ዝተትጸንሓካ በቃ ከም ኣዴኻ ኣደይ ክትብላ ኣለካ። ሽዑ ውልድ ኣቢልካ ቆልዓ ኣደይ ሒዘልዮ ኢልካያ ግድፍ ኣቢልካ ኣላ ትኸይድ እየ ዝብል ነይረ ኣነ። ንባዕልኻ ኢኻ እውን እኮ ትሕንቀቕ። ትኸብር እኮ ኢኻ። ልክዕ ትኸብር ኢኻ። ሕጂ ከምኡ ከዓ ክሳብ መወዳእታ ምስ ፍቕርኺ የንብርክልልኪ ጸሎት ግበርልና። ኣጆኺ ራሄለይ፣ ንመን ኢልዎ? ጥዕምቲ ዝኾነት ኣደ፣ ጥዑማት ዝኾና ኣዴታት ብሓፈሻ ኣብ ገዛና ሰለስተ ኣዴታት እየን ዘለዋ ንሳሚ። ብፍላይ ግን በዚሐናልኪ። በዚሐናለይ። ብፍላይ ግን ንሳራየ ከዓ ዕድመን ጥዕናን ሃበለይ እስኪ። ኣሜን፣ ኣሜን። ካብ ሕጂ እየ ዘቃልዓ ዘለኹ ንሰብ። ዕድመን ጥዕናን ሃበለይ። ኣሜን። ማርያም ዝኾነት ሰበይቲ ጸኒሓትኒ ኣላ። ብሓቂ። ኣብ ገዛ። ብሓቂ። ባዕልና ሕጉስቲ። ንምስክሮ እዩ። ኣሜን። በዚ ኣጋጣሚ እዚ ንሕና እውን ንማማ ሳራ ዕድመን ጥዕናን ኢና ንምነየላ። ኣሜን። ክበርልና ንበርልና ከዓ ክንብላ ንደሊ። ኣሜን። እቲ ጥዑም ምዃን ሓቂ ዘረባ ንዓኻ እዩ። ኣብዚ ግዜ እዚ ኣብ ትሪኦ ኣብ ገለገለ ኣጋጣሚ ደቂ ኣንስትዮ ሓይልና ክነርእየሉ እንደሊ ግዜ እዩ ዘሎ። ግን እቲ ሓይልኻ ምርኣይ ኣብ ስራሕካ፣ ኣብ ትምህርትኻ፣ ኣብቲ ትመርሖ ካልእ ነገራት ኢኻ ሓይልኻ ኣብ ክትርኢ ህይወትካ ዘለካ እምበር፣ ክትሕይል ዘለካ። ምስቶም ኣብ ከባቢኻ ዘለዉ ብዓቢኡ ኸዓ ናብ እንዳ ሓሙኻ ኸዓ ክትከይድ ከለኻስ ቁሩብ ርግእ ኢልካ ቁሩብ ልዝብ ኢልካ እንተኸድካ እዩ ተመራጺ። እዚ እዩ ኸዓ ዘንብረካ። ከም ማይን ጸባን ኮንካ ክትነብር ትኾንካ ምስ እንዳ ሓሙኻስ እዚ ዓይነት ኣካይዳ እዩ ዘንብረካ እሞ፣ ብሓቂ። ነተን ንኣሽቱ እዩ እዚ ምኽሪ እዚ። እቲ ሓይልናስ ኣብ ካልእ ንጠቀመሉ ኢና ንብል። ኣብ ብልሒ ንጠቐመሉ። እወ፣ ኣብ ስራሕን ኣብ ትምህርትን ንጠቀመሉ። ብሓቂ፣ ኣብ ህይወት እዩ። ሓራይ ራሄለይ፣ ክልቴኹም ርዱእ ብዝኾነ ምኽንያት ንስኺ ኣደ ሓንቲ ቆልዓ ኢኺ፣ ሳሙ እውን ከምኡ ካብ ካልእ ውላድ ኣለዎ። ከመይ ተቐቢልኩሞ እዚ? መጀመርታ ከመይ ተዘራሪብኩምሉ? እዋይ፣ ክገርመኪ ህለይ ሓፍተይ፣ ኣብ ህይወት ክልቴኻ ሓደ ዓይነት መንገዲ ክህልወካ፣ ነቲ ትኸዶ መንገዲ ኣድማዒ ንክኸውን ተራ ኣለዎ። ምኽንያቱ ውላድ ማለት ቀሊል ነገር ኣይኮነን፣ ሓደ ዓቢ ምዕራፍ ኣብ ህይወት እዩ። ስለዚ ነቲ ካልኣይካ ንሱ ድዩ ሓደ ውላድ ኣጽኒሕዎ፣ I mean፣ ውላድ ጸኒሕዎ ሓደ ምዕራፍ ክሓልፈኒ፣ ኣነ ደይጸንሓኒ፣ ወይ ኣነ ደይ ውላድ ሒዘ ኣትየዮ እሞ ሓደ ሙሉእ መንገዲ ቀዲመዮ ሃልየ ክኸይድ፣ እዚ ጋግ ፈጥረልካ እዩ መንጎኻ። ወላ ነቲ ብጻይካ፣ ነቲ መጻምድኻ ምሳኻ ዘሎ ርድኢቱ ቁኑዕ ይኹን፣ ኣብ መርዓ፣ ኣብ ናብራ ምስ ኣተኻ ንሓደ ሰብ ኣይኮንካን ትምርዖ፣ ዓሌት ሙሉእ ኢኻ ትምርዖ። ዓሌት ብምልእታ ኢኻ ትምርዓዋ። ስለዚ ንዕኡ ጥራይ ኣይኮንካን ትርኢ፣ ስድራ ቤቱ ክትርኢ ኢኻ፣ ኣሕዋቱ ክትርኢ ኢኻ፣ ደቂ ሓወቦ፣ ደቂ ሓትነ፣ ነቶም ኣብ ከባቢ ዘለዉ፣ ካልእ ስትረፍ ስድርኡን ኣሕዋቱን እንተተቐቢሎም ምዃን ደቂ ሓትነ፣ ደቂ ሓወቦ ገለ፣ ቧ፣ እዚኣ ደኣ ከምዚ ከረኻኽቡልካ ዝኽእሉ ሰባት ይብሉ ኣለዉ። እዮም፣ ኣለዉ። ኣብ መንጎኻ ኣትዮም ጋግ ክፈጥሩ ዝኽእሉ፣ ንቕኑዕ ዘይብገሱ፣ ክትስኡ ከለዉ ብጸጋም ዝትስኡ ሰባት ኣለዉ ንጎ። ስለዚ ንዓይን ንሳምን ከኣ ውላድ በብወገንና ምጽናሕና እሞ፣ ነቲ ዝነበረና ህይወት ወጊድ ኢልና፣ ኣነ ንስኻን ኣነ ንስኽን ብሓንሳእ ክንነብር ኢና ካብ ዝተረዳዳእናሉ መዓልቲ ከኣ፣ እቲ መንገድና ማዕረ ኮይኑ ጸኒሑ። ማዕረ ማለት፣ ኣነ ንደቁ ድየ፣ ንውላዱ ድየ፣ ፈትየ ክሓቑፎ እየ፣ ከም ውላደይ ክርእዮ እየ፣ ልክዕ ከም ራሕሲ ጓለይ። ሕጂ ብትኽክል እየ ቃል ዝኣቱ ዘለኹ። ማሲ ኣብ ቅድሚ ጎይታ፣ ኣብ ቅድሚ ህዝቢ፣ ኣብ ቅድሚ መሳርሕተይ ኩሉ ገለ። ምኽንያቱስ ሳሚ ንስድርኡ ሓደ እዩ፣ ኣነ ሓንቲ እየ። ስለዚ ውላድ ተበዚሖምልናሲ ድወለድናዮም ሑፃ ባሕሪ ይኹኑ ይብዝሑልና ደኣ እምበር ኣበይ እሞ በዚሕና ኢና? ኣሕዋትና ገለ እዮም ድኾኑልና ደሎ። ገና ኣብ ደቅና ከይበፅሑስ ኣሕዋትና እዮም ዝኾኑ ዘሎ። ስለዚ ኣነ ውላድ ሃሊኒ ልክዕ ከም ውላዱ ገይሩ እዩ ዝሕንቅቓን ራሕሲ። ልክዕ ባባይ ከምዚኣ ግበረለይ ገለ እያ ትብል። ልክዕ ከምዚ ምሻሎ፣ ወላ ጓለይ ከማንሲ ስክፍታ የብላን። ዘይትፈልጦ ሰብ ኮይኑዋስ ስክፍታ የብላን። ልክዕ ከም ውላዱ ገይሩ እዩ ድሕንቅቓ ክሳብ እዛ ሰዓት እዚኣ ማለት እዩ። ሕጂ ምናልባት ትብል ኢኻ ንዓይ ዶ ክሕዝ ኢሉ ሓሲቡ ንዓይ ይሕንቅቓ ኣሎ ገለ ትብል ትኽእል ኢኻ ቅድሚ መርዓ ምእታውካ፣ ግን ወላ ድሕሪ መርዓ ልክዕ ከምኡ ቀፂሉ። ስለዚ ኣሚኑ እዩ ተቐቢልዋ ንራሕሲ። ልክዕ ከምቲ ቃሉ ከዓ ጓለይ ይብል ስጋብ ሕጂ። ኣነ ከዓ ንውሉዱ ከዓ ውላደይ ኢለ ክቕበል ከዓ ቃል ኣቱ ብሓቂ። ብሕጂ ዝውለዱ ከዓ ኣሕዋት ክልቲኦም እዮም እሞ ንኩሎም ዝጥርንፉ ከዓ ግበረልና። ኣሜን፣ ኣሜን። ኣምላኽ ንኩልና ብሓንሳእ ሓዋውሰና ጥራይ። ኣሜን። ስለዚስ ክልቴና ከምኡ ምህላውናስ ኣብ ሓደ መንገዲ ኣስሚርና፣ ኣብ ሓደ ምትሕብባእ፣ ንዘለካ የብለይን ምባል፣ ንደሰክፈካ ነገር ከዊልካ ኣብ ሓደ ካልእ ምዕራፍ ህይወት ምእታው፣ ገለ እዚታት ከዓ ሓሶት ብሓፈሻ ኣብ ህይወት ሓሶት ምህላው ማለት ነቲ ናብራ ኩርኳሕ ከምዚ ፈንጂ ዘይተፈንጀረ ሒዝካ ጸኒሕካስ ኣብ ገለ እዋን ከይሓሰብካያ ቡም ትብለካ። ሽዑ ነቲ ናብራ ተኩሳቶ እያ ትኸይድ፣ ፋሕፋሕ እያ ተብሎ። ስለዚ ንዘለካ ነገር የብለይን ኢልካ ወይ ርሑቕ ዓዲ ዲኻ ርሑቕ ዓዲ ምሕሰው ኢልካ ኣርሒቕካ ክትሕሱ፣ ወይ እውን ኣብ ቀረባኻ ዲኻ ዒራ ኣይፈልጦን እዩ እቲ ምሳይ ዘሎ ሰብ ከጻርውን ኣይክእልን ኢልካ ምምኽናይ ድዩ? ብዙሕ ብዙሕ ነገር ከዓ ኣብ ከምዚ ይፈላለየካ እዩ። ሕጂ ገሊኦም ሰባት ብጣዕሚ እዮም ዝጋገዩ። ውላድ ዝኣክል ሓቢኦም ይኣትዉ። ድሓር ክመጽእ ከሎ ግን እንድሕር ነጊርካሉ እኮ ንዓኻ ፈኽሰካ። እቲ ካልኣይካ ከዓ ቅድሚ እቲ ዝኣትዎ ዘሎ ህይወት መሪጹ፣ ረድዩ፣ ሓሲቡ፣ መርሚሩ፣ ክልተ ግዜ ሓሲቡ ስለ ዝኣትዎ ዘሎ ከዓ ብድሕሪኡ ክዛረብ ኣይክእልን እዩ። ቅቡል ነገር እዩ እዚ ማለት እዩ። ስለዚ ምሕባእ፣ ምትሕስሳው፣ ኣብ መንጎኻ ብዙሕ ክፍተታት ምፍጣር ከዓ ብገዛእ ፍቓድካ እዩ። እቲ ዝኸበደ ነገር ከዓ ንሱ እዩ። ስለዚ ኣብ መንጎና ክሳብ ሕጂ ዝተሓብአ ነገር ኣሎ ኢለ ኣይሓስብን እየ። ኩሉ ነገር ናተይ ይፈልጥ ሳሚ፣ ብዛዕባ ውላደይ፣ ብዛዕባ ስድራ ቤተይ፣ ኩሉ ኩሉ። ኣነ ድማ ልክዕ ከምኡ ማለት እዩ። ሕጂ ስለ ዘርሓቐ ሕማቕ ማሲ ዘይፈልጦ ነገር ኣሎ ይብልኒ። ምክንያቱ ክሪኦ ከለኹ ከም ሰብ ከማን ሕጂ ቁኑዕ በቃ ኩሉ ነገር ክትፈልጥዮ ኣለኪ፣ ኩሉ ነገር ክትርድእዮ ኣለኪ፣ ክትቅበልዮ ከዓ ንዓኺ እየ ዝገድፎ እዩ ዝብለኒ። ስለዚ እቲ ኣበጋግስኡ እቲ ህይወት እውን ብቕንዕና ስለ ዝተመስረተ ክሳብ ሕጂ ኣምላኽ ይመስገን ጽቡቕ እየ ዘለኹ። ዝተሓብአ ነገር የብለይን። በቃ እቲ ዝተሓብአ ነገር ከማን የብለይን ጥራይ ዘይኮነ ኣነ ግዳ ንጓለይ ኣብ ሜድያ ኣውፅኤ ዘቕረብክዋ ሰብ እየ። ማዕረ ስድራ ራሕሲ ጓለይ ኣብ መርዓይ ምሳይ ስድራይ ሓቂፎምን ውዒሎም ተሓጒሶም፣ ማዕረይ ጸንቢሎም፣ ማዕረይ ሓጎሶም ጸንቢሎም። ስለዚ እቲ ብፍቕሪ፣ ብቕንዕና፣ ብሕውነት ንኹሉ ነገር ትኸዶ ምዃንካ ከዓ ስድራ ቤት ኢኻ እንዳወሰኽካ ትኸይድ። እንዳገፍሐ ፈተውቲ፣ ስድራ ቤት ሓቆፍቲ እንዳብዛሕካ ኢኻ ትኸይድ እምበር ካልእ ዘሸግር ነገር የብሉን። ስለዚ ኩሉ ፈልጥ እዩ ሳሚ ብዛዕባ ኣነ ከዓ ከምኡ እየ ዝብል። ጽቡቕ። ከምዚ ክትብልዮ ዝጸናሕኪ ራሄለይ፣ ልቦ ናይ ክልቴኹም ዝገልጽ ዘረድእን መልእኽቲ ኢኺ ክተሕልፊ ጸኒሕኪ። ምኽንያቱ ኣብ ገሊኦም መጻምዲ እንታይ ትርኢ ኢኻ? ኮነ ኢሎም እውን እኮ ኣይኮኑን ብክፍኣት ግብሪ ዘይኮኑስ እታ ጓል ከይትጠፍኦም ወይ እውን እቲ ወዲ ንኸይጠፍኣ ኢላ እያ ትገብሮ። ብፍርሒ፣ እወ። ምስ ፈለጠ ግን ልዕሊኡ ዝመጽእ ሳዕቤን ይኸፍእ። እምነት ሓንሳብ ተጠፊኣ፣ እምነት ሓንሳብ ተተሰቢራ፣ ካብዚ ዝኸፍእ ነገር የለን። ኣቐዲምካ ግን ኩሉ መንገድኻ ኣጽሪኻ፣ ህይወተይ ከምዚ ዓይነት ህይወተይ ሓሊፈ፣ ከምዚ ዓይነት ነገራት ነይርኒ፣ እዚ እዚ እዩ ህይወተይ ኢልካ እንድሕር ደኣ ኣቲኻ ግን ፈቲኻ ኢኻ ትኣትዎ። እዩ። ብግሉጽነት እውን ትዘራረብ ስለ ዘለኻ፣ እዝስ ግሉጽ እዩ፣ እዝስ ክገድፎ እዩ ኢልካ ኣሚንካ ኢኻ ህይወትካ ትጅምር እሞ፣ ኣብ መንጎኹም ዝነበረኩም ግሉጽነት ልዕሊ ኩሉ ክድነቕ ይግብኦ። ብፍላይ እውን ሳሚ ኣብ ርሑቕ ዓዲ ስለ ዝነበረ፣ ንስኽስ ኣብ ሜድያ ስለ ዘለኺ ኩሉ ነገር ኩሉ ሰብ ይፈልጦ እዩ ናቱ ህይወት። ናቱ ግን ካብታ ዝደቐት ክሳብ እታ ዝዓበየት ኩሉ ነገር ኣፍሊጥኪ እዩ ኣትዩ እሞ፣ ጽቡቕ። ክምስገን ይግብኦ ሳሚ ሓውና ማለት እዩ። ሰብኣይ ሓፍትና። ሰብኣይ ሓፍቲ። ሰብኣይ ሓፍትና። ሰብኣይ ሓፍቲ፣ እወ። ራሄለይ፣ ከምቲ ኣድም ኣቢለ ዝበልክዎ ኣብ መኽፈቲ መደብና፣ ናብ ስራሕኪ ክትጅምሪ ስለ ዝኾንኪ፣ ከመይ ከም ዝነበረ ኩነታት ሕጽኖትን መርዓን ኢልና ኢና ጸዊዕናኪ። ንውሕ ዝበለ ግዜ ሒዘኪ፣ ሓንቲ ሕቶ እያ ተሪፋትኪ ዘላ። ሕጂ ናብ ወይዘሮ ኸይድኪ፣ ናብ ሰበይቲ ኸይድኪ፣ በዓልቲ ሓዳር ኮንኪ፣ በዓልቲ ቤት ኮንኪ ስለ ዘለኺ፣ እታ መወዳእታን ሓንትን ወሳኒትን ሕቶ ዝብላ፣ ሓንቲ ጓል ኣንስተይቲ፣ ሓንቲ በዓልቲ ሓዳር ንበዓል ቤታ ከመይ ዓይነት እያ ክትኮነሉ ዘለዋ? ምኽንያቱ ሓይሊ ጓል ኣንስተይቲ ስለ ንፈልጦ፣ በዓል ቤታ ከመይ ገይራ እያ ክትሕዞ ዘለዋ? ከመይ ዓይነት ህይወት እያ ክትምስርት ዘለዋ ትብሊ ንስኺ ብርድኢትኪ? እዋይ፣ ማለትሲ፣ ሕጂ ኣብ ምጅማር እንዴ? ሕጂ ከም ርድኢተይ፣ ከምቲ ኣቐዲመ ዝርድኦ ዝነበርኩ ድማ፣ ከምዚ ወላ ብሃይማኖታዊ ምሳሌ ዘረባሲ፣ ሰብኣይ ኩሉ ግዜ ርእሲ ሰበይቲ እዩ። ሕጂ ርእሲ ሰበይቲ ኮይኑ ኣብ ርእሳ ክድይብ ክጭፍልቓ ዘይኮነሲ፣ ርእሳ እዩ። እቲ ዝምእዘን ናብራሲ ንናብራ ኢኻ ሕጂ ብሰብኣይ ትምስሎ። ሕጂ ኩሉ ግዜ ርእሲ ከም ምዃኑ መጠን ከኣ ክኸብር እዩ ዝግብኦ ማለት እዩ። እታ በዓልቲ ቤት ከኣ ክሳድ እያ። ንሰብኣያ ወይ ድማ ንሓዳራ ናብ ድላያ እያ ተብሎ። ስለዚ እታ ርእሲ እንተኸቢራ፣ እታ ክሳድ ከኣ ከም ድላያ ክትጠዋወ እያ፣ ወይ እውን ከም ድላያ ከተማእዝን እያ ነቲ ናብራ ማለት እዩ። ኣነ እንታይ ይርዳእ ማለትሲ፣ ንኽጭፍልቐካ፣ ንኽጥሕነካ፣ ከም ደየለኻ፣ ታሕቲ ታሕቲ ከም ትኸይድ ክገብረልካ ኢልካ ዘይኮንካ ንሰብኣይሲ ኩሉ ግዜስ ክትትሕተሉ ኣለካ። እንተትሒትካሉ ኢኻ ዘኽብረካ። ክትትሕትስ ኣለካ። እንተስ በዲሉ፣ እንተስ በዲልካ፣ ሰበይቲ መህድኢት ተኾይና፣ ኣምላኽ ደኣ ኣብ መልሓስና ጥራይ ኣይግበሮ፣ ኣብ ግብሪ ኸኣ ይሓግዘና ደኣ እምበር፣ ንድነደደ ሰብኣይ ተዝሕል ተኾይና ሰበይቲ፣ ንዝጎደሎ ሰብኣይ ክትሓብእ ድያ ጸኒሓ፣ ወላ ክትቅርቅር ድያ ጸኒሓ፣ ኣለና ኣይትሸገር ኢላ ትህድእ ተኾይና ሰበይቲ፣ ምስ ቤተሰብ፣ ምስ ፈተውቲ ኣብ ዘለዎ ግርጭታት ትጋገ ኣለኻ፣ ብዘይ ሰብ ኣይንኸይድን ኢና ኢላ ተዝሕል ተኾይና ሰበይቲ፣ መቸስ እሱ ኸኣ ኣብ ርእሱ ደይሰቕለላ ምኽንያት የብሉን። ማለትሲ፣ ክሳብ ክንድኡ እንድሕር ኣኽቢርካዮ፣ ንሱ ኸኣ ዓጸፌታ እዩ ዝምልስ። ስለዚ፣ ከም ብልሓ፣ ነቲ ዘለዋ ብልሒ፣ ጓል ኣንስተይቲ በላሕ እያ ካብ ወዲ ተባዕታይ እዩ ዝበሃል እሞ፣ ነቲ ዘለዋ ብልሒ ኸኣ ብግቡእ ብኣወንታዊ ኣገባብ ተጠቒማ እንተኸይዳ ንግስቲ ዘይትኾነሉ ምኽንያት የለን። ስለዚ ከምኡ ክንኮነሎም ይሓይሽ እየ ዝብል። ከምቲ ዝበልክዎ ግን ኣብ መልሓስና ከየትርፎ ኣምላኽ ይሓግዘና። ኣጆኺ ራሄለይ፣ ንፍዕቲ እንዲኺ። ብግብሪ ክንከዶ ጥራይ። እቲ መልሓስና እኮ ምልኣት ልብና እንድያ ትዛረብ፣ እቲ ንኣምነሉ፣ እቲ ንሓስቦ ነገር እዩ። ኣልዕል ኣቢልካ ኣይኮንካን እትዛረብ። ስለዚስ እቲ ጎይታ ከዓ እምበር ድፍእ ኣብለካ። እቲ ትደልዮ ንስኺ እንዲኺ ትዛረቢ ዘለኺ። ከም ዝኾነሉ ኢሉ ድፍእ ከኣብለካ ኣምላኽ ኣምላኽ ኣሎ፣ ኣምላኽ ኣሎ። ይሓግዘና። ራሄለይ፣ ብልቢ እየ ዘመስግነኪ። የቐንየለይ። እንቋዕ ከምዚ ኢልኩም ኣባባኹም ረኣና። ፍሬኹም እዩ ተሪፍና ዘሎ። የቐንየልና። ፍሬኹም ከዓ ከም ሑጻ ባሕሪ ብዝሕ በሉልና። ኣሜን። ተፋረዩልና። ሓዳር ኣብርሃምን ሳራን ዝባረኸ እግዚኣብሔር ኣምላኽ ከዓ ሓዳርኩም ይባርኽ ራሄለይ። ኣሜን ሄላ ሓፍተይ። ብልቢ ኢና ንፈትወኪ ኩላትና ኣባላት ህድሞና ነባሪት። ዘን ዘይነበርክየን ግዜ፣ ኣነ ብፍላይ ኣብዚኣ ጎነይ ጸሚክ ዶ? ብጣዕሚ። ሓቅኺ፣ ኮላ ኣነ ጸሚና እንዲዩ ገዛ። እኳ ኩላቶም እዚኦም ናትና ኣባላት ኣወዳት እንዲዮም፣ ኣዝዮም ንፉዓት። ዝኾነ ነገር ከይጎድለኒ፣ ንስኺ እውን ኣብ ስለ ዘይነበርኪ ከይጎድለኒ ኣብ ጎነይ እንተነበሩ ግን ከም ጓል፣ ከምቲ ቅርበት፣ ከምቲ መሓዙት ምዃንና እውን ክኸውን ኣይክእልን እዩ። ቱኽቱኽ ከይተርፈና። እታ ናይ መሓዙት ክኸውን ኣይክእልን እዩ። እንቋዕ ብሰላም ተመለስኪ። የቐንየለይ። ዝተፈላለየ ስርሓት ኣለና። 2026 ኣዝዩ ሰፊሕ ዝኾነ መደባት እዩ ተታሒዙ ዘሎ ኣብ ህድሞና ነባሪት። እሞ ከዓ ሕብራዊ ዝኾነ መደባት እዩ ዘለና። እንቋዕ ተመለስክና፣ እንቋዕ ብሰላም ተመለስኪ። የቐንየለይ ሄላ ሓፍተይ። ኣብ መወዳእታ ናይ ምስጋና መልእኽቲ ተለኪ ንዓ ከነብሎ መደብና ክንዛዝም። ሓራይ፣ የቐንየለይ። ቅድሚ ንምስጋና ምድላወይ ግን ንተዓዘብትና እውን ተመሊሰዮም ከም ዘለኹ፣ ኣብ ስርሐይ እውን ከም እንደገና ተመሊሰ ከም ዘለኹ ብዕሊ ክሕብሮም ኣለኒ መስለኒ። ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ኣብ ዝሓለፈ እዋናት ብፍሉጥ ምኽንያት የዕሪፈ ድሕሪ ምጽናሕ፣ ሕጂ ድማ ናብ ምዱብ ስርሐይ ተመሊሰ። ነዚ ዘሎ መደባት 2026 ህድሞና ነባሪት ብምዕሩግ ኣገባብ ናባኹም ንኽቐርብ ዘድልየኒ ጻዕሪ ክገብር ቃል ኣቱ ኣለኹ በዚ ኣጋጣሚ እዚ። ንስኻትኩም ድማ ንትገብሩልና ምትሕብባር ኣዚና ነመስግን። ርእይቶታትኩም ኣብ ኮመንት ሴክሽን ኣይፈለየና፣ ምኽንያቱ ንስራሕና ኣዝዩ ሓጋዚ እዩ። ዝጎደለና ክንምልእ፣ ንንጋገዮ ድማ ክንእርም ኣዝዩ እዩ ዝሕግዘና እሞ፣ ስለዚ እንቋዕ ደሓን ጸናሕኩምኒ። ከም ቀደምና ምክትታልኩም ኣይፈለየና እንዳበልና፣ ንሄሊ ሓፍተይ ኣጆኺ ማሙቕ ሕጂ። በቃ፣ እዛ ጎነይ መጺእኪ ኣለኹ። መጺእኺ። መጺእኪ ኣለኹ። ንኹሎም ኣባላት ህድሞና ነባሪት ድማ ከምቲ ንፍቕፍቕ ኣቢለዮም ዝቐነኹ እነሆ ናብ ስራሕ ንኣቱ ኣለና እሞ፣ እንቋዕ ደሓን ጸናሕኩም። ንመሳርሕተይ ከኣ ክብል እደሊ፣ ንኹልኹም ኣካየድቲ ስራሕ፣ ቀረጽቲ ካሜራ፣ ኤዲተራት፣ ንኹልኹም ኣዝየ እየ ዝፈትወኩም፣ ኣዝየ እየ ዘኽብረኩም። የቐንየለይ። እትን እትን ከይብል ሕጂ ኣብ ምስጋና ዝተረፈ እውን ከይተርፈኒ ምእንቲ፣ ንኹሉ ብኣይ ዝሕጎስ፣ ብደስታይ ዝተደሰተ ሰብ፣ ብዝተዛብዐ ወረ እውን ዝተሻቐለ ሰብ ቅሰን። እዚ ዘለናዮ ህይወት ድማ ኣምላኽ ጸሎትኩም ኣይፋለየና። ኣብ ዝቕጽል እዋናት ድማ ልክዕ ከምቲ ትብህግዎም ትደልይዎን ጌርና ስራሕና ክንቅጽል ድማ ቃል ንኣትወልኩም በዚ ኣጋጣሚ እዚ። የቐንየለይ፣ ክብረት ሃበለይ። ኣብ መላእ ዓለም ንትርከቡ ኣድነቕተይ፣ ፈተውተይ፣ ኣኽበርተይ፣ ብሓጎሰይ ትሕጎሱ ሰባት ኩልኹም የቐንየለይ፣ ክብረት ሃበለይ ክብል እደሊ። ናብ ስርሐይ ተመሊሰ ኣለኹ። እንኳዕ ተመለስክና። ዕልልልል። ዕልልልል። ቀጽልያ እባ። ኪልክያ ምሽ ነይርኪ። ኣብ መርዓ ኢለያ ነይረ። ኣብያትኒ ድሕሪኡ። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ክትርእዩና ዝወዓልኩም ብልቢ እንፈትዋ መሳርሕትና ሓፍትና ኣባል ህድሞና ነባሪት ራሄል ተስፋይ ብወግዒ ናብ ስርሐይ ተመሊሰ ኣለኹ ትብለኩም ኣላ። ካብ መርዓኣ ጀሚርኩም ኣብ ዝተፈላለየ ኣብ ቻነልና ዝተዘርግሐ ናታ ስራሓት ዝተፈላለየ ርእይቶታትኩም ፍቕርኹም ዝገለጽኩምልና ኩላትኩም ተኸታተልቲ ህድሞና ነባሪት ብልቢ ኢና ነመስግነኩም። የቐንየልና እንዳበልና ናብ ስርሓ ከተብልያ ዝተፈላለየ ስርሓት ሒዛ እውን ክትመጸኩም እያ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ። የቐንየልና። ሰላም ከ። ናፍቖተይ ብርሱፍ ቃላትኪ ልበይ ዝዓርፈለይ ሳላኺ ዋሰይ። ኣሰይ፣ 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 ኣስተማቒረ መቐረት ናይ ዓለም ናይ ህይወተይ ቀመም ንዘንተ ዓለም እውን ንገስለይ ንሓዋሩ ሰፊርክ ናብ ልበይ ገንሸለ ንዓኺ በጃ ፍቕሪ ዝመፀ ምፃዋዕታ ክኾነልኪ።